أملاخنا مدحنا يسوس كريستوس ستيرنا ردينا عقبنا تقبلنا رهرهنا دقفنا سابزا سعزي أو نابسحنا يمنا مسقنا ألنا حجو النعوبة ذاك الدس على تزيان أب كل زمن هوتنا نعوب من فره فتصم سلام كعقبنا نخل زملخ اجزي أبيهر أملاخنا نلمنه وقويتانا اجزي أبيهر كل اتملخ أبون قويتانا أملاخنا مدحنا يسوس كريستوس العلو كل كنتات من تخل كنتات أوش تخل كنتات نمسقناك ألنا سلسة كانان زرداء كانان زعقوب كانان نبخان سلستقبل كانان سلزرهره كانان دقف كانان سابزا سعزياون سلزبصح كانان نمسقناك ألنا مفكر سب كابت سنيات كان حتى تن لمننا لنا أبزاك قدس على تزي أنا بكل زمن هوتنا نعخاب مفرح وفتصم سلامكم فتصم هبنا كل قناعة كل فتنان كل قبر سيطان مخروخ فعسبات حب انقهد زخنا من العد سلام أوغويتا خابا يرحق كاب كل حزب خان كابزي قدوس بوتاخا زن كابزور كابزور يازز زلنا يوبوتان أرحق كل سنيات زدل نقرن عدلنا مخنيات نسخاخا تمن عنكر بيتم كل حيل سلا انكر رقص سلطان ذهب كان هاب كل خفاد حننان بالهنا نبرنا فتنا يتأتونا بتحدى ودها قويتانا أملخنا مدحنان إيسوس كريستوس من تفور سبيل بز قبرات أجان محرة مساخة معرم الزخونة وهاب هيوت منفس قدسن كبرن قرما وداسين أملخون لهم كل ساعة زل عالم عالمنا عخا يخون آمين آمين. ناي نسحا مزمور حمسان حدن وامنا كم سالخا محرني كم تعبيه الرهغا وسايد مسس كبا بسايا تبيك حصبني كبا حتياتي وناطريني أنا أبساي فلت ألخمو حتياتي كل جزيب كلمة إيو بزربا خاص عدق فردخان صوان كاتركب سأنا نعخات راي بدلكو أبقى نيخا أكي قبركو نو بابسات ولدكو نيكا أبا حتيات أنستني نو نحك أوشتي غاتر اليو عبو انتو محرني انت قصرس سمع ذات ريني كبرتكو صعود حصبني تنزغت كتكاين عصمت حقوسات بحتان حقوسنا اسمعني أزقها بحاتياتي كوبلو بزل عبسايون دمسسو وعملا خصوري لب فطر اللي صنو منفس كاويش تحدث كابقت كاي دربيني عقوس مدحان كاملة سلي بفقادنيا منفسون دقفني مقد خان مفرسهم رمئية حتى أنا بخاكم اللس إيام وعملا مدحاني كعداد من نقفني لساني صدق حال الكتب للو إياه ويتايا في مسقانا خنا قرس خنا فريكفت مسوعات بها بلكاني تزيكونا سمعرو كل كانري مسوعات مراراي تبقوني خامو مسوعات أملاخ سور منفسي وأملاخ نسورن كتكت لبايتون غونيخا نتيام تصقها سناي قبر الله مكاتيات يرسالة من دا شعب مسوعات صدقي بزحر مسوعاتي ومول مسوعات بها كبلكايو شو عم مسوي خارح وقرب الكايم هاللويا آمين صلاة كرسود نقصي أملاخي مسقانا قرب له حاتياتي كحد قال لك ألمنا آمين أبونا أبي كوموس مزمور داويت مبل 230 كتصلي لنا أبونا أبي ملاك السلام مزمور داويت مبل 230 حدا كتصلي لنا أبونا أبي مرقيتا مزمور داويت مبل 230 كلتن كتصلي لنا حاونا دكتور صقاب مزمور داويت مبل 233 كتصلي لنا ماما بري مزمور داويت مبل 237 كتصلي لنا حافتنا لولا مزمور داويت مبل 238 كتصلي لنا أبونا أبي ملأك السلام مزمور داويت مبل 241 كتصلي لنا أبونا أبا كوموس مزمور داويت مبل 240 كلتن كتصلي لنا أبونا أبي مرقيتا مزمور داويت مبل 246 كتصلي لنا حاونا دكتور صقاب مزمور داويت مبل 247 كتصلي لنا ماما بري دما عاويلكي مزمور داويت مبل 248 كتصلي لنا ماما بري راي بدل يالله فرح بقى 248 40 شمنتن شو أول. عدت 248 عاوي ايش بل 230 شمنتن 40 40 شمنتن أول
مش رخيبة له إتن 48 مزمور ፍጥረት ኩሉ ንእግዚአብሔር ይመስገን ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢርዎ እዩ እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ ማዕሙቕ ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦቡላን ኣቱም ኣኽራን ኮረቢትን ኩልኩም ፈረይቲ ኣእዋምን ፅሕድታትን ኩልኩም ኣራዊትን ኩላትኩም ንእንስሳ ለመም እትብሉ ነፈርቲ ኣዕዋፍ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጎብዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ አሜን ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ንሰግደልካ ኣለና ኣሜን ሓፍትና ሉላ ካብ ክፍልታት ጸሎት እንሆ ኣብ ቅድሚ እቲ ኩነዕ ፈራዲ ክቀውም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኾነነ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቀጥቀጥን ኣለኹ ግን ከ ነፍሰይ ገና ኣብ መሬት ትነብር ካብ ሃለኽስ ተነስሒ ምክንያቱ ኣብ መቃብር ኣይውደስን እዩ ኣብ ሞትከ ዝዝክሮ የልዎን ኣብ ገሃነብ እውን ዘመስግኖ የልዎን እሞ ካብ ድቃስተይ ኪትክተንስኢኺ ናብ መድሕንኪ ብንስሓ ኦ ኣምላኽ መሓረኒ ኣድሕነኒ እንዳበልኪ ተማሕፀኒ ስብሃት ለኣብ ለወልደ መንፈስ ቅዱስ አሜን መምህር ትምኒት መዋዕል ሰብ ዘይውዳእ እሺ ከመይ ምስልኩም መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወክን ነይሩ ግን ከ እቲ ፅዩፍ ዝኾነ ተግባራት ግን ሕማቅ እከይክን ኣብ ቅድሚ ተሓቀኛ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኻ ከለኺ እንታይ እትትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ ግዜን ወዘልፈኒ ወልዓለም ዓለም ኣሜን አሜን ባባ ያዕቆብ ተሎ ምሳኺ ኣብ ኣኽሎ ክትፅልየልና ኦንፅቲ ድንግል ክብረት ይሃበልና ዲያቆን ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ የርሕቕ እዮም
نتحممت نفسي بخانتنت أزيو هالواتات أفيوها اللمو ناب صلوتن من نقاحن أبقسية مغنياتو نسخي كعليتن محرة التلمنن عليتن عدئخي عدمج هيوتي نقسين أملاخين قويتا يسوس كريستوس تسفايخي ማማረ ዘነት ኦጎይታ በዛሌት እዚኣነ ዓሞ በዚ ሓጢኣት ክንሓድር ሓልፎና ኦጎይታ በዛሌት እዚኣነ ዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እሞ ኣሜን ኦጎይታ ከምቲ ኣባኻ ትውክልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩለን ናባኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጌታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጌታ ብሩኽ ኢኻ እሞ ፍርድኻ መሃረኒ ኦ ጌታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጌታ ብሩኽ ኢኻ እሞ ክብርኻ ብርሃለይ ኦ ጌታ ምሕረትካ ንዘለኣለም ይነብር ኦ ጌታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጌታይ ንዓኻ በዲለ እሞ መሓረንን ንነፍሰይ ኣድሕናን እናበልኩ እፅሊ ኣለኹ ኦ ጌታያ ባኻ ትወኪለ ኣለኹ እሞ መሓድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ፅፅባሕ ሓቅነትካ ድማ ለይተለይተ ዘንቱ ኣሜን ማማ ብረይ ውዳሴ ስሉስ ቅዱስ أريد أكون وداسي سلس قدس قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ምውታን ክፈርድ ብክብሪ ከም ብሓድሽ ክመጽእ እዩ ኦ ጌታ መሐረና ምስጋና ንኣቦን ወልድን ንመንፈስ ቅዱስን ሎምን ኩሉ ሳዕ ንዘለኣለም ኣለም ኣሜን ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅደበልና ኦ ጎይታ ንሕማዝ ብካብጽኸየሙ ምእንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንድገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕዝናኻ ድንግል ኢኸ ብስጋኹን ድንግል ኢኺ ኣደ እግዚኣብሔር ጽባቐት ጎይታ ሰራዊት ሰላም ለክለኹ ንስኺ ከዋንስ ብርክቲ ክፍረ ከርስኩም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን መምህር ሳራ ኦ ቅድስ ምልእቲ ጸጋ ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቑር ወድኺ ጸሎትና ኣረግልና ንሓቀኛ ብርሃን ኢየሱስ ክርስቶስ
ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢኣት ነፍስና ሓዲጉ ክምህረና ናብ ጐይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህርገት ኃጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎታና ኢየሱስ ክርስቶስ ዝተኣመነት ኣማላዲት ኃጢኣትና ምእንቲ ክሃድገልና ተዘከርና ኣሜን ኣሜን። ሓፍትና ሉላ ምእተው ጸሎተ ሃይማኖት ምእታዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃን ዓለም ስለ ዝወለድክልና መጺኡኻ ንነፍስና ስለ ዘድሓነልና ነመስግነኪ ኦ ጐይታናን ንጉስናን መድሓንናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃናት እልልቶኦም ንቤተ ክርስቲያን ጽንዓታ ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ንነበስር ንሰግድን ነኽብሮን ኦ ጐይታ መሓረና ጐይታ ባረኸና ኣሚን ኣሜን። ኣቤ መርጌታ ናይ ሃይማኖት ጸሎት ኮነ ናብ ቦታ ኣዳኽትቦም ናይ ሃይማኖት ጸሎት እሺ ጸሎት ሃይማኖት እንዲ እወ ሓረ ምስታ ጸሎት ወንጌላት ተሓሒዘያኒ ታሽን ውስታ ኮይና እሺ ንውሕ ስለ ዝበለ ጽቡቅ ጌርኩም ከተንብብዋ ኢለይ ንዓኹም ኢለኩም ሓራይ ክብሪ ሃበለይ ናይ ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ቅሬታ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓደሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ስለ ቃላት እግዚአብሔር ዝተመስገነ ይሁን ኣሜን ወጎይታ ጸሎትና ሰሚዕኻ ኃጢአትና ክደገልና ክርያላይሶን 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 ክርያላይሶን
Chiralaison, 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 Kiralaison, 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 chiralaison, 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 kiralaison, kiralaison. chiralaison, chiralaison. መምህር ትምኒት ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካ ንግስኻን ሙላቴን ኦ ንኩሉ እትመለኽ እግዚአብሔር አቦ መሓረና ኦ ጎይታ ሰራዊት አምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ አምላክ ኣባና ሓደር ንበደልና ይቕሬታ ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ክሁድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበልና ኦ ጎይታ ከም ምሕረት ካልእ እምበር ከም ተግባርና ይኹን ከአምላክነ ወአቁበከ ማበሳነ መምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንድገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላእኸልና ብፀጋን ብርራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ዋህቦት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን አሜን ይቦና ኦ ጎይታ መሓረና ምሕረትካ እውን ኣብዛሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመልአካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃያት ልብን ርድኣና ብህልውነኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ዓለም ብሩኽ ኢኻ ኣሜን ብቑዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ክንደገልና ካብ ኩሉ ፋልሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ብንስ ብርኽቲ ኢኺ ፍረ ከርስኩም ብሩኽ
قوم لتتقى እግዚአብሔር ምሳኺ ኦፊስ ትደስ በልኪ ኃጢአትና ሓድገልና ናፍቅሮ ኢየሱስ ክርስቶስ ጸሊኹም እንታና ምሕረትን እንደልና አሜን። ስለዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ። ካብ ዝቐፂልና ከምቲ ልሙድ ከም ፍቓድ እግዚኣብሔር ናይ ደሓለፈ ሰሉስ መቐፀልታ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ኣብ ቁጥሪ 11 ኣቋሪፅና ነርና። ንሎሚ ከም ፍቓድ ኣምላኽ ሃይማኖት ኣበው ምዕራፍ 49 ክፍሊ 11 ካብ ቁጥሪ 12 ኣትሒዝና ከነንብብ ኢና። ናይ ቅዱስ ኤራቅሊስ ዝፀሓፎ እዩ። ምዕራፍ 49 ክፍሊ 11 ቁጥሪ 12 ኣብ ቁጥሪ 12 ዘለዋ ንባባትና ባባ ያዕቆብ ኦሪት ዘሌዋውያን ምዕራፍ 4 ካብ ቁጥሪ 1 ክሳብ ቁጥሪ 24 ከተንብበልና ኢኻ። የለን ዲያቆን ሓዊ ወዚ ከይዱ ሶሪ እሺ ማማረ ዘነት ኦሪት ዘሌዋውያን ምዕራፍ 4 ካብ ቁጥሪ 1 ክሳብ 24 ከተንብብልና። መምህር ሳራ ኦሪት ዘሁልቅ ምዕራፍ 17 ካብ ቁጥሪ 1 ክሳብ ቁጥሪ 13 ማማ ህይወት እንኳዕ ብሰላም ኣተኺ ኦሪት ዘሁልቅ ምዕራፍ 22 ካብ ቁጥሪ 20 ክሳብ ቁጥሪ 31 ከተንብብልና። ሓውና ዶክተር ጽጋብ እንተሃሊኻ ምልክት ግበረለይ ኣብዚ የርእየካ የለኹን የቕሬታ። ማማ ብረይ ካልአይቲ መልእክቲ ጴጥሮስ ምዕራፍ 2 ካብ ቁጥሪ 15 ክሳብ ቁጥሪ 17 እሺ ንባብ ቁጥሪ 12 ኣብ 11 ናይ ሙሴ ኣንቢብና ነርና። ሕጂ ድማ ናይ ኣሮን ሓዉ ኣብ ቁጥሪ 12 ላ ንኣሮን ሓዉ ከዓ መስዋዕቲ ክዕርግን ሓጢኣት ከስተስርን ካህን ገበሮ። ነታ ንቕፅቲ በትሩ ከዓ ኣምሳል እታ ንመድሓኒኣ ዝጠነሰቶ ድንግል ኮይና ብዘይ ባህሪኣ ከም እትጥጥዕን ከም እትዕንብብን ገበራ። ካብ እንስሳውን ካብቶም ክዛረቡ ዘይክእሉ ንኣድጊ በለዓም ተዛራቢት ገበራ ይብል። ኦሪት ዘሌዋውያን ምዕራፍ 4 ምእንቲ ሕድገት ሓጢኣት ዝቐርብ መስዋእቲ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ። ንደቂ እስራኤል ከምዚ ኢልካ ተዛረቦም። ሓደ ሰብ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዞ ኩሉ ሓደ ግብሩ ብዘይ ፍልጠት ሓጢኣት እንተገበረ እቲ እተቐብአን ካህን እንተይ ኮይኑ ሓጢኣት ዝገበረ እሞ በዚ ነቲ ህዝቢ በዳሊ እንተገበሮ ስለቲ ዝገበሮ ሓጢኣቱ ንመስዋእቲ ሓጢኣት ጎደሎ ዘይብላ ዝራብዕ ንእግዚኣብሔር የቕርበሉ። ነቲ ዝራብዕ ናብቲ ቅድሚ እግዚኣብሔር ናብ ኣፍ ደገ ድኳን ምርኻብ ኣምፂኡ ኢዱ ኣብ ልዕሊ ርእሲ እቲ ዝራብዕ የንብር እሞ ኣብ ቅድሚ እግዚኣብሔር ይሕወዶ። እቲ ቅቡእ ካህን ድማ ካብ ደም እቲ ዝራብዕ ወሲዱ ናብ ድኳን ምርኻብ የእትዎ እሞ እቲ ካህን ኣጻብዑ ኣብቲ ደም ይጥማዕ። ካብቲ ደም ከዓ ኣብ ቅድሚ እግዚኣብሔር ኣብ ቅድሚ መጋረጃ መቕደስ 7 ሳዕ ይንፀግ። እቲ ካህን ድማ ካብቲ ደም ኣብ ኣቕርንቲ እቲ ኣብ ቅድሚ እግዚኣብሔር ኣብ ድኳን ምርኻብ ዘሎ መሰውኢ ምኡዝ ዕጣን ይግበሮ። ኩሉ ደም እቲ ዝራብዕ ከዓ ኣብ እግሪ እቲ ኣብ ኣፍ ደገ ድኳን ምርኻብ ዘሎ መሰውኢ ምሕራር ይኽዓዎ። ካብ ዝራብዕ መስዋእቲ ሓጢኣት ኩሉ ስብሒ እቲ ናውቲ ከብዲ ዝኸድን ስብሕን እቲ ኣብ ናውቲ ከብዲ ዘሎ ኩሉ ስብሕን የልዕል።
ድማ ክልቲአን ኩላሊትን እቲ ኣብ ሽምጢ ውሽጢ ዘሎ ስብሕን እቲ ኣብ ጥቓ ኩላሊት ዘሎ ስብሕን ከብድን የልዕል። ከምቲ ካብ ዝራብዕ መስዋእቲ ምስጋና ዘለዓለ ነዚ እቲ ካህን ኣብ መሰዊኢ ምሕራር የሕርሮ። ቆርበት እቲ ዝራብዕ ኩሉ ስጉኡን ምስ ናይ ርእሱን መሓውሩን ናብቲ ከብዱን ፈርሱን እቲ ዝራብዕ ሙሉእ ካብ ሰፈር ናብ ፅሪቲ ቦታ ናብታ ሓሙስቲ ዝጓሓፋ የምፃእ እዮ። ኣብ ልዕሊ ዕንጨይቲ ገይሩ ብሓዊ ይሕርሮ። ኣብታ ሓሙስቲ ዝጓሓፍ ይሕርር። ብዘሎ እቲ ኣኼባ እስራኤል እንተ ሰሓተ እቲ ነገር ከዓ ካብ ኣዒንቲ ማሕበር እንተ ተኸወለ እሞ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዞ ኩሉ ሓደ ብምግባሮም እንተበደሉ እቲ ዝገበርዎ ሓጢኣት ምስ ተፈልጠ እታ ማሕበር ንመስዋእቲ ሓጢኣት ሓደ ዝራብዕ ተቕርብ ናብ ቅድሚ ድኳን ምርኻብ ከዓ ተምፃእዮ። እቶም ዓበይቲ እቲ ኣኼባ ድማ ኣብ ቅድሚ እግዚኣብሔር ኣእዳዎም ኣብ ልዕሊ ርእሲ እቲ ዝራብዕ የንብሩ። እቲ ዝራብዕ ከዓ ኣብ ቅድሚ እግዚኣብሔር ይተሓረድ። እቲ እተቐብአ ካህን ድማ ካብ ደም ዝራብዕ ናብ ድኳን ምርኻብ የምፅእ። እቲ ካህን ከዓ ኣፃብዑ ኣብቲ ደም ጠሚዑ ኣብ ቅድሚ እግዚኣብሔር ናብ ቅድሚ መጋረጃ 7 ሳዕ ይንፀግ። ካብቲ ደም ከዓ ኣብ ኣቕርንቲ እቲ ኣብ ቅድሚ እግዚኣብሔር ኣብ ድኳን ምርኻብ ዘሎ መሰዊኢ ይግበር። ንኩሉ እቲ ደም ከዓ ኣብ እግሪ እቲ ኣብ ቅድሚ ኣፍ ደገ ድኳን ምርኻብ ዘሎ መሰዊኢ ምሕራር ይኽዓዎ። ንኩሉ እቲ ስብሒ ድማ ካብኡ ኣልዒሉ ኣብ መሰዊኢ ይሕርሮ። እዚ ነቲ ዝራብዕ ይግበር። ነቲ ዝራብዕ መስዋእቲ ሓጢኣት ከም ዝገበሮ ነዚ ከዓ ከምኡ ይግበሮ። ከምኡ እቲ ካህን የተዓርቆም ሽዑ ይሕደገሎም። ነቲ ዝራብዕ ድማ ካብቲ ሰፈር ንወፃኢ የውፃእዮ። ነቲ ቀዳማይ ዝራብዕ ከም ዝሕረሮ የሕርሮ። እዚ ናይቲ ኣኼባ መስዋእቲ ሓጢኣት እዩ። ሓደ ሹም ከዓ ከይፈለጠ ካብቲ እግዚኣብሔር ኣምላኹ ኣይትግበሮ ኢሉ ዝኣዘዞ ኩሉ ሓደ ብምግባሩ በዲሉ እንተሓጠአ እቲ ዝገበሮ ሓጢኣት ድማ እንተተፈልጠ ንመስዋእቱ ካብ ኣጣሉ ሓደ ተባዕታይ ጎደሎ ዘይብሉ ዲበላ የምፅእ። ኢድ ኣብ ርእሲ እቲ ዲበላ የንብር። ኣብታ ኣብ ቅድሚ እግዚኣብሔር ዝሓርር መስዋእቲ ዝሓርዱላ ቦታ ከዓ ይሕረዶ። ንሱ መስዋእቲ ሓጢኣት እዩ። ስለ ቃላት እግዚኣብሔር ይመስገን። ኣሜን። ቃልዎት ተስማዕልና ዘኍልቅ ምዕራፍ 17 ካብ ቁፅሪ 1 ክሳብ 13 እግዚኣብሔር ድማ ንሙሴ ከምዚ ኢሉ ተዛረቦ። ንደቂ እስራኤል ተዛረቦም እሞ ካባታቶም ከካብ ማይ ቤት ኣቦታቶም በበትሪ ካብ ኩሎም ሽማምቶም ከከም ማይ ቤት ኣቦታቶም 12 በትሪ ውሰድ። ስም ነፍሲ ወከፍ ከዓ ኣብ በበትሩ ጽሓፍ። ነንሹም ማይ ቤት ኣቦታቶም ሓንቲ በትሪ ትኹን እሞ ስም ኣሮን ኣብ ልዕሊ በትሪ ሌዊ ጽሓፍ። ናብቲ ኣነ ምሳኻትኩም ዝራኸበሉ ናብ ድንኳን ምርኻብ ኣብ ቅድሚ ምስክር ከዓ ኣንብረን ክኸውን ድማ እዩ። እቲ ዝሓረኽዎ ሰብኣይ በትሩ ክትጥህ እያ። እቲ ደቂ እስራኤል ዘጉሮም ርሙልኩም ምጉርምራም ከዓ ኣብ ቅድመይ መወዳእታ ክገብረሉ እየ። ሙሴ ከዓ ንደቂ እስራኤል ተዛረቦም። ኩሎም ሸማምንቶም ድማ ኣባትር በብማይ ቤት ኣቦታቶም ነናይ ሹም ሓደ 12 በትሪ ዝሃብዎ። በትሪ ኣሮን ከዓ ኣብ ማእኸል ኣባትሮም ነበረት። ሙሴ ድማ ነተን ኣባትር ኣብ ድንኳን ምስክር ኣብ ቅድሚ እግዚኣብሔር ኣንበረን። ኮነ ድማ ሙሴ ንጽብሒቱ ናብ ድንኳን ምስክር ኣተወ። እንሆ ከዓ በትሪ ኣሮን እታ ናይ ቤት ሌዊ
ጠጢዓ ፀንሐት ቆፅላይ ከዓ ኣውፅአት እምባባውን ኣንበበት ብሱል ካዕ ድማ ፈረየት። ሙሴ ከዓ ንኩለን ኣባትር ካብ ቅድሚ እግዚኣብሔር ናብ ኩሎም ደቂ እስራኤል ኣውፅአን። ርኦም ድማ ነፍሲ ወከፍ በትሩ ወሰደ። እግዚኣብሔር ድማ ንሙሴ ንደቂ ኣመፃ ምእንቲ ከይሞቱ ነቲ ናባይ ምጉርምራሞም መወዳእታ ክትገብር ትእምርቲ ክትኮኖም ንበትሪ ኣሮን ኣብኣ ክትህሉ ናብ ቅድሚ ምስክር ምለሳ በሎ። ሙሴ ከዓ እዚ ገበረ፣ ከምቲ እግዚኣብሔር ዝኣዘዞ ከምኡን ገበረ። ደቂ እስራኤል ድማ ንሙሴ እንሆ ሞትና ጠፋዕና፣ ኩልና ጠፋዕና፣ ነፍሲ ወከፍ ዝቐረበ ናብ ማሕደር እግዚኣብሔር ዝቐረበ ይመውት ኣሎ፣ ኩልና ዶ ክንጠፊእና ኢሎም ተዛረብዎ። ወዲ ኣለኹ ማይወት እወ እሺ ናተይ ከዓ ዘለኹ 22 ካብ 20 ስጋዕ 31 ኣምላኽ ድማ ብለይቲ ናብ በልዓም መፂኡ እዞም ሰባት እዚኦም ክፅውዑኻ መፂኦም እንተኮይኖም ተንሲእኻ ንስኣቶም ኪድ እቲ ኣነ ዝብለካ ጥራይ ደኣ ግበር በሎ። በልዓም ከዓ ብግሒት ተንስአ ኣድጉ ፀዊኑ ድማ ምስቶም ሹማምቲ ሞኦብ ከደ። ንሱ ስለ ዝኸደ ድማ ኩራ ኣምላኽ ነደደ። ንሱ ኣድጉ ጠወጢሑ ክልተ ጋላዊ ከዓ ምስኡ ክኸዱ ከለዉ መልኣኽ እግዚኣብሔር ክኽልክሎ ኣብ መንገዲ ዶ በለ። እቲ ኣድጊ ድማ መልኣኽ እግዚኣብሔር ሙሉኽ ሴፍ ኣብ ኢዱ ሒዙ ኣብ መንገዲ ደው ኢሉ ረኣየት። እቲ ኣድጊ ከዓ ካብ መንገዲ ኣግሊሳ ናብ ግራት ኣቢላ ኸደት። በልዓም ድማ ነታ ኣድጊ ናብ መንገዲ ክመልሳ ወቃዕ። መልኣኽ እግዚኣብሔር ከዓ ኣብ መንጎ ኣታኽልቲ ወይኒ በዚ መንደቕ በቲ ድማ መንደቕ ኣብ ዘለዎ ኩዕንቲ መንገዲ ደው በለ። እታ ኣድጊ ከዓ መልኣኽ እግዚኣብሔር ርእያ ናብቲ መንደቕ ተፀግዐት። ንእግሪ በልዓም ድማ ናብቲ መንደቕ ኣራፀመቶ። ንሱ ከዓ መመሊሱ ወቃዕ። እቲ መልኣኽ እግዚኣብሔር ድማ ከም ብሓድሽ ንቅድሚት ሓሊፉ ንየማን ወይ ንፀጋም እንተግለሰ ኣብ ዘይብላ መንገዲ ኣብ ፀባብ ቦታ ደው በለ። እታ ኣድጊ ከዓ መልኣኽ እግዚኣብሔር ርእያ ኣብ ትሕቲ በልዓም በጥ በለት። በልዓም ድማ ኩርዩ ተናደደ። ነታ ኣድጊ ከዓ ብበትሪ ወቃዕ። ሽዑ እግዚኣብሔር ኣብታ ኣድጊ ከፈተ። ንሳ ድማ ንበልዓም እዚ 3 ሳዕ ዝወቃዕካኒ እንታይ ገይረካ ይበለቶ። በልዓም ከዓ ነታ ኣድጊ ስለዘላገጽክለይ ሴፍ ኣብ ኢደይ እንተ ዝህሉ ሕጂ እኳ ንቐተልኩ ክበላ። እታ ኣድጊ ድማ ንበልዓም ኣነ ክሳዕ እዛ መዓልቲ እዚኣ ነዊሕ ዘመንካ እተወጣሕካኒ ኣድግኻ ኣይኮንኩን። ከምዚ ክገብረካ ዶ ልማድ ነይሩኒ በለቶ። ንሱ ከዓ ኣይፋልክን በላ። ሽዑ እግዚኣብሔር ዓይንቱ በልዓም ከፈተ እሞ መልኣኽ እግዚኣብሔር ኣብ መንገዲ ደው ኢሉ ሙሉሕ ሴፍ ከዓ ኣብ ኢዱ ረኣየ። ፍግም ኢሉ ድማ ብገፁ ተደፍአ። እስካዕ ሻያ ምስለን 31 ተመስገን ይኹን። ተስማዕልና ኣሜን። ንሽ ዲያቆን ወደይ ካልኣይ መልእክት ጳውሎስ ጴጥሮስ ካልኣይ ካብ 15 ካብ 17 ግና ድሕሪ ስንብታይ ከዓ ኩሉ ግዜ ኣነ ክትዝክርዎ ኢለ እፅዕር ኣለኹ።
መሰኻኽር ግርማ ክርስቶስ ነቲ ናይ ጎይታና ኢየሱስ ክርስቶስ ሓይልን መጽአትን ክነግረኩም ከለኹ ነቲ ናይ ግርማኡ ብዓይንናን ዝረኣናዮ ምስክር ኮይና ኢና እምበር እተጣበብዎ ጽውጽዋያትን ኣይሰዓብናን። ካብቲ ጉኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መፀ ንሱ ካብ እግዚኣብሔር ኣቦና ብክብርን ግርማን ተቐበለ። ኣብቲ ቅድሚ እስካዕ 17 እስካዕ 17 እሺ በቃ ወዲ ኣሎ ቃልዎ ተስማዕልና ኣብ ቁጥሪ 13 ዘለዋ ንባባትና ከዓ ማማ መኣዛ መጽሓፈ ኢያሱ ምዕራፍ 2 ካብ 4 ክሳብ 18 ሓፍትና እልልታ ዘሰይ መጽሓፈ ኢያሱ ምዕራፍ 10 ቁጥሪ 12 ሓንቲ ተቕስያ ቀፂልና ሓፍትና ሉላ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ቁፅሪ 31 ሓንቲ ቁፅሪ እዚኣ እውን መምህርቲ እምኒት መልእክቲ ያዕቆብ ምዕራፍ 2 ቁፅሪ 25 ሓንቲ ቁፅሪ እያ ንባብ ቁፅሪ 13 ንኢያሱ ወዲ ነዌ ብዛዕባ ዕርበት ፀሓይ ጉህዩ ምስ ረኸቦ ልጓም ፀሓይን ወርሕን ሒዙ ደው ከም ዘብሎም ገበሮ ነታ ዘማዊት ረኣብ ድማ ነቶም ኣጋይስ ስለ ዘፍቀረቶምን ዘድሓነቶምን እቲ ዝሙታ ናብ ናእዳ መለሰላ ትብል ራይድያ ኮን ሃወይ ናበይ ድያ እዋ ማማ ማዛ እሺ ክብርን ምስጋናን መድኃኔዓለም ይኹን። ኢያሱ 2 ካብ 4 እስካብ 18 እታ ሰበይቲ ከዓ ነቶም 2 ሰብ ወሲዳ ሓብኣቶም በለት ድማ እወ ሰባትሲ ኣትዮምኒ ነይሮም ካበይ ምዃኖም ግና ኣይፈለጥኩም። ኮነ ከዓ እቶም ሰባት እቲኦም ደገ እትዕፀወላ ግዜ ብፀልማት ወፁ ናበይ ከም ዝኸዱ ኣይፈለጥኩም። ቀልጢፍኩም ደድሕሪኦም ሰዓቡ እሞ ክትረኽብዎም ኢኹም። ንሳ ግና ናብ ናሕሲ ቤት ኣደይባ ኣብቲ ናሕሲ ተሰጢሑ ብዝነበረ ሓሰር እንጣጢ ሓቢኣቶ። እቶም ሰባት ከዓ መገዲ ዮርዳኖስ ክሳዕ እቲ መሰገሪታት ደድሕሪኦም ሰዓቡ። እቶም ደድሕሪኦም ዝስዕቡ ምስ ወፁ ከዓ እቲ ደገ ተሸጎረ። ንሳቶም ግና ከይደቀሱ እታ ሰበይቲ ናብኦም ናብ ናሕሲ ደየበት። እቶም ሰባት ከዓ በለቶም እግዚኣብሔር እዛ ሃገር እዚኣ ከም ዝሃበኩም ፍርሓትኩም ድማ ኣብ ልዕሌና ከም ዝወድ ኩሎም ኣብዛ ሃገር ዝነበሩ ከዓ ኣብ ቅድሚኹም ከም ዝመኸኹ ፈለጥኩም። እቲ ካብ ምድሪ ግብፂ ክትወፁ ከለኹም እግዚኣብሔር ንባሕሪ ኤርትራ ኣብ ቅድሚኹም ከም ዘንቀፆ ኣብ ስግር ዮርዳኖስ ኣብ ዝነበሩ ክልቲኦም ነገስቲ ኣማራውያንን ከዓ ዝገበርኩምዎ ንሲሆንን ንዓግን ከም ዘጥፋእኩምዎ ሰሚዕና ኢና እሞ እግዚኣብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ትሕቲ ኣምላኽ እዩ እሞ ምስ ሰማዕናዮ ልብና መኸኽ ኣብ ቅድሚኹም ድማ ትንፋስ ኣብ ሰብ ኣይቆመት። ሕጂ ከዓ በጃኹም ኣነ ምሕረት ካብ ገበርኩልኩም ንስኻትኩም ድማ ንቤት ኣቦይ ምሕረት ክትገብሩላ ነቦይን ነደይን ኣሕዋተይን ኣሓተይን ዘለዎም ኩሉ ድማ ብሂወቶም ክትሓድግዎም ነፍሳትናውን ካብ ሞት ከተድሕኑ እግዚኣብሔር መሓሉለይ ርግፅ ምልክት ከዓ ሃቡኒ። እቶም ሰባት ከዓ እንገብሮ ዘለና እንተዘይገለጽኩም ኣብ ክንዳኹም ነፍስና ንሞት ከነሕልፍ ክንከውን ድማ እዩ። እግዚኣብሔር እዛ ምድሪ እዚኣ ምስ ሃበና ምሕረትን እምነትን ንገብረልኪ በልዎ። ቤታ ኣብ ልዕሊ መንደቕ መከባብያ ነበረት፣ ንሳ ድማ ኣብ ልዕሊ መከባብያ ትነብር ነበረት እሞ ገመድ ገይራ ብመሳኹ ኣውረደቶ። እቶም ደለይቲ ከይረኸብኹምሲ
ንኸረን ኣቢልኩም ኪዱ እቶም ደለይቲ ክሳዕ ዝምለሱ ከዓ ኣብኡ 3 መዓልቲ ተሓቡ ደሓር ድማ መገድኹም ኪዱ በለት እቶም ሰባት ከዓ በልዋ ንሕና ካብዚ ዘምሓልትና ማሕላ ንነጽእ እነሆ ንሕና ናብዛ ሃገር ክንኣቱ ከለና ነዚ ቀይሕ ገመድ እዚ ኣብቲ ብእኡ ዘውረድክና መስኮት ኣንጠልጥልዮ ነቦኽን ነዴኽን ንሕዋትክን ንኩሉ ቤት ኣቦኽውን ናባኺ ኣብ ቤት ኣክብዮ 18 حقي دياكون 18 اوكي امين መጽሓፍ ኢያሱ ምዕራፍ 10 ፍቅዲ 12 ሽዑ በታ እግዚአብሔር ንኣሞራውያን ኣብ ቅድሚ ደቂ እስራኤል ኣሕሊፉ ዝሃበላ መዓልቲ ኢያሱ ንእግዚአብሔር ተዛረቦ ኣብ ቅድሚ ደቂ እስራኤል ድማ ከም ዝበለ ኣቲ ፀሓይ ኣብ ጊብዖን ደው ኢልክ ጽንሒ أتورحون أبلس إيالون دوبلي. هل تسمع لنا؟ عرفتنا دولا؟ إبراهيم 11:31 حالا رهاب إتا آمنزرا نتم سلاتي بسلام سلا تقبلتم بإمنة مستم زي عزوزات أيتفأتن أيتفأتن عليه وتسمع لنا መልእኽቲ ያዕቆብ ምዕራፍ 2 ቁጥሪ 25 ከምኡ ከዓ ረሃብ እታ ኣመንዝራ ነቶም ልኡኻት ምስ ተቐበለቶም ብኻልእ መንገዲ እውን ምስ ተውፅአቶም ብግብራዶ ኣይጸደቐትን عليه وتسمع لنا ኣብ ቁጥሪ 14 ዘለዋ ንባባትና ማማረዘነት ቀዳሜይቲ መጽሓፍ ሳሙኤል معرف 3 قطر 19 ممهر سارة زسيم نسا قدامي مصحف صاموئيل معرف 10 كاب 1 كتاب 10 أبي مرقيتا قدامي مصحف صاموئيل معرف 10 شدشته كاب 1 كتاب 10 3 ماما هيوت قبر هواريات معرف 10 كاب 10 كساب 23 نباب قطر 14 نساموئيل كا كاهنن أبا نجستاتن جبره نداويت وحدات أباقيع كحلوم سرغب دما سور منجستن أبنت مستير فرحات أملاخن جبره يبل الهوت يسمع لنا امين قصر 10 تشعت تريم ناتكم تا معرف 10 شو الشيء انا تقدميهم كل اللوح هرايش شاهد مثلني اماره زنت بدهري ممر ساره قدامي ساموئيل معرف 3 قطر 10 تشعت ساموئيل كعبي እግዚአብሔር ድማ ምስኡ ነበረ እሞ ካብቲ ሁሉ ዘረብኡ ገለ እኳ ምድሪ አይውደቀን ቀዳማይ ሳሙኤል ምዕራፍ 10 ካብ ቁጥሪ 1 ክሳብ 10 ሽኡ ሳሙኤል ብልቃጥ ዘይቲ ወሲዱ ናብ ልዕሊ ርእሱ ኣፍሰሰሉ እሞ ሰዓሞ በሎውን እግዚአብሔር ዝቐብዓካስ ኣብ ርስቱ ሹም ክትከውን ዶ ኣይኮነን ሎሚ ካባይ ምስ ከድካ ኣብ ጥቃ መቃብር ራሄል ኣብ ዶብ ብንያም ኣብ ጸልጻሕ ክልተ ሰብ ክትረክብ ኢኻ ንሳቶም ካ እተን ኣዕዱግ ክትደልየን ከድካ ዝነበርካስ ተረኪበን እንሆ ድማ ኣቦኻ ብዛዕባ እተን ኣዕዱግ ምሕሳብ ሓዲጉ ናይዚ ወደይሲ እንታይ ክገብር እየ እናበለ ባእኻትኩም ይጭነቕ ኣሎ ክብሉኻ እዮም ካብኡ ንቅድሚት ህልፍ ኢልካ ኣብ ድዋ ታቦር ምስ መጻእኻ
ከዓ ኣብኡ ናብ ኣምላኽ ናብ ቤት ኤል ዝደይቡ 3 ሰብ እቲ ሓደ 3 ወጠጦ ፀይሩ ሓደ ድማ 3 ጌራ ፀይሩ ሓደ ከዓ ሓርቢ ወይኒ ፀይሩ ክረኽቡኻ እዮም። ከመይ ኢልካ ኣለኻ ድማ ይብሉኻ 2 ጌራ ከዓ ክህቡኻ እዮም እሞ ካብ ኢዶም ክትቅበሎ ኢኻ። ድሕሪዚ ናብቲ ዘብኛታት ፍልስጤማውያን ዘለዎ ኩርባ ኣምላኽ ክትመጽእ ኢኻ። ክኸውን ከዓ እዩ ናብታ ከተማ ክትኣቱ ከለኻ ኣብኣ እኩባት ነቢያት ቅድሚኦም ድማ በገናን ከበሮን እምብልታን መሰንቆን ገይሮም ካብቲ በሪ ክወርዱ ክትረክብ ኢኻ። ንሳቶም ከዓ ክንበዩ እዮም። መንፈስ እግዚአብሔር ድማ ናብ ልዕሌኻ ክወርድ እዩ። ምሳታቶም ከዓ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ። ይኸውን ከዓ እዚ ምልክታት እዚ ምስ መፀካ ኣምላኽ ምሳኻ እዩ እሞ እቲ ዝምሽዓካ ግበር። ቅድመይ ናብ ጊልጋል ክትወርድ ኢኻ። እንሆ ከዓ ኣነ ዝሓርር መስዋዕቲ ከእርግ መስዋዕቲ ምስጋና ድማ ክስውእ ናባኻ ክወርድ እየ። ናባኻ መጽኤ ትገብሮ ክሳዕ ዝነግረካ 7 መዓልቲ ክትጸንሕ ኢኻ። ኮነ ድማ ካብ ሳሙኤል ክኸይድ ዝባኑ ምስ መለሰ ኣምላኽ ካልእ ልቢ ለወጠሉ። በታ መዓልቲ እቲኣ ከዓ እዚ ምልክታት እዚ ኩሉ መጸ። ናብታ ኩርባዕ ምስ መጹ ድማ እንሆ እኩባት ነቢያት ተቐባበልዎ። መንፈስ ኣምላኽ ከዓ ኣብ ልዕሊኡ ወረደ እሞ ኣብ ማእኸሎም ኮይኑ ተነበየ። ቃለ ሕይወት የስማዓልና። ኣሜን። ቀዳማይ ሳሙኤል ምዕራፍ 16 ካብ 1 ክሳብ 13 ዳዊት ከም ዝተቐብአ። እግዚአብሔር ድማ ንሳሙኤል ኣነ ንሳኦል ኣብ ልዕሊ እስራኤል ከይነግስ ንዕቐዮ ከለኹስ ንስኻ ክሳዕ መዓዝ ኢኻ ንሳኦል እትጉህየሉ? ናብ እሴይ በዓል ቤትልሔም ክልእኸካ ኣብ መንጎ ደቁ ንጉስ ዝኾነኒ ርኤ ኣለኹ እሞ ቀርንኻ ዘይቲ መሊእካስ ኪድ በሎ። ሳሙኤል ከዓ ሳኦል እንተሰምዐ ክቐትለኒ እዩ ከመይ ኢለ ክኸይድ በለ። እግዚአብሔር ድማ ኣርሒ ተማልአ እሞ ንእግዚአብሔር ክስውኤ ኢልካ መጻእኩ በል። ንእሴይ ከዓ ናብቲ መስዋዕቲ ፀዋዓዮ እቲ ትገብሮ ድማ ኣነ ክነግረካ እየ ነቲ ዝብለካ ከዓ ቅብኣለይ በለ። ሳሙኤል ድማ እቲ እግዚአብሔር ዝበሎ ገበረ። ናብ ቤትልሔም ከኣመፀ እቶም ዓበይትታ ከተማ ድማ ራዕራዕ እናበሉ ተቐባበልዎ። ብሰላም ዶ መጺእካ ከዓ በሉ። ንሱ ድማ ብሰላም እየ ንእግዚአብሔር ክስውእ ደኣ መጺአ ተቐደሱ ምሳይ እውን ናብቲ መስዋዕቲ ምጽኡ በለ። ሽዑ ንእሴይን ንደቁን ቀደሶም ናብቲ መስዋዕቲ ድማ ፀውዖም። ኮነ ከዓ ምስ መጹ ንኤልያብ ርእዩስ እቲ ቅቡእ እግዚአብሔር ብርግጽ ኣብ ቅድሚኡ ኣሎ በለ። እግዚአብሔር ግና ንሳሙኤል ኣነ ንዕቐየ እሞ ኣብ ትርኢቱ ናብ መንዋሕ ቁመቱ ናይትጠምት እግዚአብሔርሲ ሰብ ከም ዝርዮ ኣይርእን። ሰብ ነቲ ብቅድሚ ዓይኑ ዘሎ እዩ ዝርኢ፣ እግዚአብሔር ግና ልቢ እዩ ዝርኢ በሎ። ሽዑ እሴይ ንኣሚናዳብ ፀዊዑ ናብ ቅድሚ ሳሙኤል ኣሕለፎ። ንሱ ግና እዚ እውን እግዚአብሔር ኣይሓረዮን በለ። እሴይ ንሳማ ከዓ ኣሕለፎ። ንሱ ግና ነዚ እውን እግዚአብሔር ኣይሓረዮን በለ። እሴይ ድማ ን7 ደቁ ናብ ቅድሚ ሳሙኤል ኣሕለፎም። ሳሙኤል ከዓ ንእሴይ እግዚአብሔር ነዚኣቶም ኣይሓረዮምን በለ። ሳሙኤል ድማ ንእሴይ እዚኣቶም ድዮም ኩሎም ቶም ደቂ በሎ። ንሱ ከዓ ገና እቲ ንእሽቶ ተሪፉሎ ንሱ ድማ ኣባጊዕ ይሕለ ኣሎ በለ። ሳሙኤል ከዓ ንእሴይ ንሱ ክሳዕ ዝመጽእ ኣብ ማኣዲ ኮፍ ኣይንብልን ኢና እሞ ልኢኽካ ምጽኣዮ በሎ።
لإخو دمان صو نسخة قيح صبو أعنتوي تريتون صبو نبرة زابير كأنسي مو تنسي كاقب أيو بله شعو ساميل نايت زي تقرن وسيدو أما أكل حواتو أبوه كابتا معالتتي أنا نجو دما منفس زابير أبلع لداويت مسه ساميل كأتنسيو نابرا ما كده سلقالاتو زابير استمسقنا يخون بسم نبي نبي يزقبل عزب نبي يغرق بي آمين. قبر حواريات معرف قلت هذا 10 سلسلة هو 10 سلسلة هو كاب عسرة سقع 10 سلسلة سوري دحرج خا أستاذ 450 عمت أبيلو كسع نبي ساميئيل مسافة انتخابهم دحرج النقص لمنو أملاك كا نربعة عمت حادة سبعي كاب نجد بنيام سؤال وديك اس هابهم مسعارو دما نداويت نقص كخون أتنسألهم داويت ودي إسي كل فقادي زقبر سبعي زخم لبي رخبكو إلو خا مسكرلو أملاك كم تسفؤو خاب زرؤون إسرائيل مدحاني نسخ أي يسوس أتنسئ آمين آمين قالي وتسمع لنا آمين أنا مودعتان بامنحت كونيا أبقى 10 حموشة زلوان بابات ماما معزة مصحف نجست قداماي معرف 19 كاب حدا خصاب 3 حافتنا عللتا كالاي مصحف نجست معرف 2 كاب حدا خصاب 13 ماما بري تنبيد دانيال معرف 3 كاب 17 كساب 30 حافتنا لولا تنبيت دانيال معرف 6 كاب حدا كساب 28 ممهر تمنيت تنبيت يوناس معرف 2 كاب حدا دياقون حوي حلفني نعيد شي شو صارين الشريك قرأت هو دانيال شي ممهر تمنيت تنبيت دانيال معرف 6 كاب حدا كساب 28 كتم ببلنا ما مارزنا الدمان اي موداتا تقصنا تنبيت يوناس معرف 2 كاب حدا كساب 11 أنا دي دياقون حوي كان هو ما ماذا نباقي حرة أيام ببكايا دياقونيتات أشم أبي تقولنا أيام ببكايا أيام ببكوانتا نباق هوني نباق قطر 10 حموشة كتابي رخبر اللي أبونا تنكي نتي كابجت إلزابيل زهادم إلياس أعرقو نسماياويان كم زمسل كا جبرو نتي ناي بابيلون اتون حوي خا نتوم 3 من اسي كم تقلي جبرو نتوم أنابس دما زتقصعو قلعو أب قدم ممهروم قد إلهم كم زقومو أب تقرقوا دما ندانيال قد إلهم كم زقومولو جبروم نتي أب بحر زلو أنبري دما ننبي يوناس محدري جبرو كبرنا أملاخ آمين الرايت قدامي نجس حادي كاب قدامي نجس حادي كاب 10 كاب حادي سكع 3 قدامي نجس 10 نعرف 10 ንጉስ ዳዊት ድማ ዕለቱ ዝሓለፈ ኣረጊት ኮነ ንጉስ ዳዊት ድማ ዕለቱ ዝሓለፈ ኣረጊት ኮነ ክዳውንቲ ከዓ ደረበሉ ግና ኣይሞቆን ስለዚ እቶም ገሊኡ ንጎይታና ንጉስ ኣብ ቅድሚ ንጉስ ቆይማ እተኣልዮ ጎይታይ ንጉስ ምእንቲ ከማምቑ ከዓ ኣብ ሕቑፍኻ እትድቅስ ድንግል ጓል ይድለየሉ በልዎ
ሽዑ ኣብ ብዘላ ምድሪ እስራኤል መልክዐኛ ጓል ደልዩ እሞ ንኣቢሳግ ሱናማዊት ረኸቡ። ንዓዓ ድማ ናብ ንጉስ ኣምጽኡ። ካልኣይ መጽሓፍ ነገሥት ምዕራፍ 2 ካብ ፍቕዲ 1 ክሳብ 13 ዕርገት ኤልያስ እግዚኣብሔር ንኤልያስ ብህቦብላ ንፋስ ንሰማይ ዘዕርገሉ ግዜ በጽሐ። ሽዑ ኤልያስን ኤልሳዕን ካብ ጊልጋል ተበገሱ። ኤልያስ ከዓ ንኤልሳዕ እግዚኣብሔር ናብ ቤት ኤል ክኸይድ ኢኹኒ እሞ በጃኻ ኣብዚ ጽናሕ በሎ። ኤልሳዕ ግና ብህያው እግዚኣብሔርን ብህይወትካ ንምሕል ኣለኹ ኣይሓድገካን እየ በሎ። ናብ ቤት ኤል ድማ ወረዱ። እቶም ኣብ ቤት ኤል ዝነበሩ ማሕበር ነቢያት ከዓ ናብ ኤልሳዕ መጺኦም እግዚኣብሔር ንጎይታኻ ሎሚ ካባኻ ከም ዝወስዶ ፈሊጥካ ዶለኻ በልዎ። ኤልሳዕ ድማ እወ ፈሊጥ ኣለኹ ግናኸ ስቕድኣ በሉ በሎም። ኤልያስ ከዓ ኣታ ኤልሳዕ እግዚኣብሔር ናብ ኢያሪኮ ክኸይድ ኢኹኒ ኣሎ እሞ በጃኻ ኣብዚ ጽናሕ በሎ። ኤልሳዕ ድማ ኣይሓድገካን እየ እግዚኣብሔር ህያው እዩ ንስኻ እውን ህያው ኢኻ ኢሉ መሓለ። ናብ ኢያሪኮ ከዓ በጽሑ። እቶም ኣብ ኢያሪኮ ዝነበሩ ማሕበር ነቢያት ድማ ናብ ኤልሳዕ ቀሪቦም እግዚኣብሔር ንጎይታኻ ሎሚ ካባኻ ከም ዝወስዶ ዶ ትፈልጥ ኢኻ በልዎ። ኤልሳዕ ከዓ እወ ፈሊጥ ኣለኹ ግናኸ ስቕዳ በሉ በሎም። ኤልያስ ድማ እግዚኣብሔር ናብ ዮርዳኖስ ክኸይድ ኢኹኒ እሞ በጃኻ ኣብዚ ጽናሕ በሎ። ኤልሳዕ ግና ኣይሓድገካን እየ እግዚኣብሔር ህያው እዩ ንስኻ እውን ህያው ኢኻ ኢሉ መሓለ። ክልቲኦም ከዓ ኸዱ። 50 ካብ ማሕበር ነቢያት ከዓ ሰዓብዎም። ኣብ ርሑቕ ኮይኖም ድማ ኣብ መንጽሮም ደው በሉ። ኤልያስን ኤልሳዕን ከዓ ኣብ ዮርዳኖስ ደው በሉ። ሽዑ ኤልያስ ነታ ባርኖሱ ተጠቕሊሉ ነቲ ማይ ወቕዖ ናብዝን ናብትን ድማ ተመቕለ። ክልቲኦም ድማ ብንጹህ ተሳገሩ። ምስ ተሳገሩ ኤልያስ ንኤልሳዕ ገና ካባኻ ከይተወሰድኩ እቲ ክገብረልካ እትደልዮ ለምን በሎ። ኤልሳዕ ድማ በጃኻ ናትካ ወራሲ ምእንቲ ክኸውን ካብቲ መንፈስካ ዕፅፊ ብጽሒት ጌርካ ሃበኒ በሎ። ንሱ ከዓ ብርቱዕ ነገር ለሚንካ ካባኻ ክውሰድ ከለኹ እንተረኣኻኒ ግና ከምቲ ዝለመንካኒ ክኾነልካ እዩ ተዘይኮነ ግና ኣይክኸውንን እዩ በሎ። እናተዛረቡ ክኸዱ ከለዉ ከዓ እንሆ በፍራስ ሓዊ ዝተሳሕበ ሰረገላ ሓዊ ኣብ መንጎኦም መጺኡ ንክልቲኦም ፈላለዮም። ኤልያስ ድማ ብህቦብላ ንፋስ ናብ ሰማይ ዓረገ። ኤልሳዕ ከዓ ነዝሪኡ ኣቦይ ኣቦይ ሓላው እስራኤል ኢሉ ጨደረ። መሊሱ ድማ ኣይረኣዮን። ነቲ ተኸዲንዎ ዝነበረ ክዳውንቲ ከዓ ብሓዘን ኣብ ክልተ ተርተሮ። ነቲ ካብ ኤልያስ ዝወደቐ ባርኖስ ኣልዒሉ ከዓ ተመሊሱ ኣብ ገምገም ፈለግ ዮርዳኖስ ደው በለ። ዲያቆን ወደይ ትንቢት ዳንኤል 3 ካብ 17 ካብ 30 ኦ ንጉስ እቲ ነምልኾ ኣምላኽ ካብቲ ጉሁር እቶን ሓዊ ከናግፈና ይኽእል እዩ ካብ ኢድካ ከናግፈና እዩ። ኦ ንጉስ ንሱ ከናግፈና እንተ ዘይፈተወ ንሕናስና ኣማልኽትን ከም ዘይንኣምልኾም ነቲ ዘቆምካዮ ምስሊ ወርቅን ከም ዘይንሰግድ ንፈልጥ በልዎ። ብጸሎት ዳንኤል ናብ እቶን ሓዊ ተደርበዩ። ሽዑ ነቡካደነፆር ብሲድቅን ሚሳቅን ኣብድን ኤጎን እምብዛ ተናደደ። ትርኢቱ ገጹውን ተለወጠ። ነቲ እቶም ካብቲ ዝነበሮ 7 ኢድ ዝበለጸ ከንድድዎ ኣዘዘ። ንሲድራቅን ሚሳቅን ኣቢድ ኔጎን ከኣስርዎም እሞ ናብቲ ጉሁር እቶን ሓዊ ክድርብይዎም ካብቲ ሰራዊቱ ሓያላት ሰባት ኣዘዘ። ሽዑ እዞም ሰባት እዚኣቶም ብቐሚሾምን ባርነሶምን መጓናጸፊ እያኦም ብኩሉ ክዳውንቶምን ተኣስሩ። ናብቲ ጉሁር እቶን ሓዊ ከዓ ተደርበዩ። እቲ ትእዛዝ ንጉስ እምብዛ ስለ ዝገንሐ እቲ እቶን ድማ ኣዝዩ ስለ ዝረሰነ እቲ ሃልሃልታ ሓዊ ነቶም ሲድራቅን ሚሳቅን ዓብድኔጎን ዝደርበይዎም ሰባት ቀተሎም። እዞም 3 ሰባት እዚኣቶም ሲድራቅን ሚሳቅን ዓብድኔጎን
ብእስራቶም ናብቲ ጉህር እቶን ሓዊ ወደቑ። ሽዑ እቲ ንጉስ ነቡካድነፃር ሰንበደ ተቃላጢፉን ተንስአ። ነማኽርቱ ድማ እቶም ኣሲርና ናብ ሓዊ ዝደርበናዮምሲ 3 ሰባት ዶ ኣይኮኑን ኢሉ በሎም። ንሳቶም ከዓ ንንጉስ ርግፅ እዩ ኦ ንጉስ ኢሎም መለሱሉ። ንሱ ከዓ እንሆ ኣነ 4 ፍቱሓት ሰባት ገለ እኳ ከይጎድኡ ኣብ ማእከል ሓዊ ክመላለሱ እርኢ ኣለኹ። ትርኢቱ እቲ 4ይ ድማ ወዲ ኣምላኽ ይመስል ኢሉ እውን መለሰ። ብጾር ዳንኤል ከም ዝተፈትሑ ድሕሪዚ ነቡካድነፃር ናብ ኣፍ እቲ ጉህር እቶን ሓዊ ቀረበ እሞ ሲድራቅ ሚሳቅ አብድኔጎ ኣቱም ባሮት ልኡል ኣምላኽ ውፁ ናብዚ ንዑ ኢሉ ተዛረበ። ሽዑ ሲድራቅን ሚሳቅን አብድኔጎን ካብቲ ሓዊ ወፁ። እቶም መሳፍንቲ ሹማምንትን ራእስታትን ኣማኸርትን ንጉስን ተኣኪቦም ነቶም ሰባት እቲ ሓዊ ኣብ ስጋኦም ገለ ሓይሊ ከም ዘይነበሮም ረኣዩ። ፀጉሪ ርእሶም ኣይቃረየን፣ ክዳውንቶም ኣይተለወጠን፣ ኤረ ጨና ሓዊ እኳ ኣይሓለፎምን። ነቡካድነፃር ከዓ እቲ ነቶም ባሮት መልኣኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን አብድኔጎን ይባረኽ። ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ። ብዘይ ኣምላኾም ንካልኦት ኣማልኽቲ ከየምልኹን ከይሰግዱንሲ ስጋኦም ወፈዩ ኢሉ መለሰ። ከምኡ ገይሩ ከናግፎም ዝኽእል ካልእ ኣምላኽ የልቦን እሞ ስለዚ ኣነ ዝኾነ ይኹን ካብ ብዘለዉ ኣህዛብን ወገናትን ቋንቋታትን ንኣምላኽ ሲድራቅን ሚሳቅን አብድኔጎን ሕሱም ቃል ዘውስእ ንጉስ ክስየፍ ቤቱ ከዓ ምድርባይ ጓሓፍ ክኸውን እዝዝ ኣለኹ ኢሉ መለሰ። ድሕሪዚ እቲ ንጉስ ንሲድራቅን ሚሳቅን አብድኔጎን ኣብ ኣውራጃ ባቢሎን ሾሞም። هذا هو تسمع لنا مأمر تمنيت. ماشي. تنبيت دانيال معرف 6 شو كم معرف 6 كم حدا خص 20 شمنتن ندارس أبزل منجستو زخونو 120 مسافنتي أبتا منجستي كشيم تطبق كوينو ترأيو إت نجوس كي قداسي إتوم مسافنتي تبتاب كهبو عبل عليهم 3 آراء سلوم عادة كاب أزياتهم كا دانيال إيو دانيال جنا بلوس منفس زحاريرو نبرمو كابتم رأستاتن مسافنتن بلته إتي نجوس دما أبزل منجستي كرؤسو حسبه شعو أتوم رأستاتن مسافنتن ندانيال بناي منجستي قداي مخنيات كرخبلو دليو جناخ أمون نبره دلي جيجا ويس منكفي خا سأنو لمو مخنيات ويس منكفي كرخبلو كتو أيكالون شعو أتوم سبات نزي دانيال بتا حقي أملاخو انت زي كوينوس قالت مخنيات كنرخبلو كتو أين خقلنينا بلو دحرتي أتوم رأستاتن مسافنتن عبقر من نقص تأكوبمو كمزي إلوم بلو و داريوس نزل عالم هياوكون كلاتهم رأستاتن منقستن شمامنتن مسافنتن عماخرتن مسلينتاتن بزن 3 معات زين و نقص نأخا انت زي كوينو نزخونا يخون أملاخ ويس نسب زلمنة عب قدقواد أنابس كم زدربه تأزاز نقص تتصنع برتوع كلكا كأوج حابيروم مخرو ونقص كمتي زي لوات حقي ميرونن فرسن كخون دما كي لواتي سمكات حيفكا نتي كلكل أصنعيو نقص داريس دما نتي صحفن كلكلن أصنعو دانيال دما إزي حقي
ከም እተጻሕፈ ምስ ፈለጠ ናብ ቤቱ ኸደ እተን መሳኹቲ እታ ኣብ ደርቢ ዝነበረት ቤቱ ናብ ኢየሩሳሌም ኣቢለን ተኸፊተን ነበራ እሞ ከምቲ ቀደም ዝገብሮ ዝነበረ 3 ሰዓት ኣብ መዓልቲ ኣብ ቅድሚ ኣምላኹ ብብርኩ እንዳተንበርከኸ ጸለየን ኣመስገነን። ሽዑ እቶም ሰባት ተኣኻኸቡ። ዳንኤል ኣብ ቅድሚ ኣምላኹ ክጽልን ክምህለልን ከሎ ከዓ ረኸብዎ። ሽዑ ቀሪቦም ኣብ ቅድሚ ንጉስ ብዛዕባ እቲ ክልክል ንጉስ ንጉስ በዘን 30 መዓልቲ እዚአን ንኣኻ እንተዘይኮይኑስ ንዝኾነ ይኹን ኣምላኽ ወይስ ንሰብ ገለ ዝለመነ ናብ ጉድጓድ ኣናብስ ክድርበ ኢልካዶ ክልክል ኣያወጅካን ኢሎም ተዛረብዎ። እቲ ንጉስ ድማ እዚ ነገር እዚ ከምቲ ክልወጥ ዘይክእል ሕጊ ሜዶንን ፋርስን ኮይኑ ጸኒዑ ኢሉ መለሰ። ሽዑ ንሳቶም ኣብ ቅድሚ ንጉስ እዚ ካብ ደቂ ሙርኮ ይሁዳ ዝኾነ ዳንኤል ኣብ መዓልቲ 3 ሰዓት ልማንኡ ይልምን ኣሎ እምበር ንጉስ ንኣኻ ወይስ ነቲ ዝኣወጅካዮ ክልክል ግዲ የብሉን ኢሎም መለሱ። እቲ ንጉስ እዚ ነገር እዚ ምስ ሰምዐ ኣዝዩ ወሃየ። ምእንቲ ከናግፎ ከዓ ልቡ ናብ ዳንኤል ኣድሃበ። ፀሓይ ክሳዕ ተዓርብ እውን ከድሕኖ ተጋደለ። ሽዑ እቶም ሰባት ናብ ንጉስ ተኣከቡ እሞ ንጉስ እቲ ንጉስ ዘጽንዖ ክልክልን ትእዛዝን ከይልወፂ ኣብ ሜዶንን ፋርስን ሕጊ ከም ዘሎ ፍለጥ ኢሎም ንንጉስ ተዛረብዎ። ሽዑ እቲ ንጉስ ኣዘዘ፣ ንዳንኤል ከዓ ኣምጽዎ፣ ናብ ጉድጓድ ኣናብስ እውን ደርበይዎ። ንጉስ ድማ ንዳንኤል እቲ ኩሉ ግዜ እትገልግሎ ኣምላኽካ ንሱ የናግፍካ በሎ። ሓደ እምኒ ኣምፂኦም ነቲ ኣፍ ጉድጓድ ዓፀውዎ። እቲ ንጉስ ከዓ ገለ ብዛዕባ ዳንኤል ከይልወፂ በቐለቤቱን በቐለቤት መሳፍንቱን ሓተሞ። እቲ ንጉስ ናብ ኣዳራሹ ኸደ፣ ጾሙ ከዓ ሓደረ። ኣብ ቅድሚኡ ድራር ኣይቕረበን፣ ድቃስ እውን ካብኡ በረረ። ንጽባሐቱ እቲ ንጉስ ኣንጊሁ ተንስአ፣ ቀልጢፉ ከዓ ናብቲ ጉድጓድ ኣናብስ ከደ። ናብቲ ጉድጓድ ምስ ቀረበ ንዳንኤል እናሕነቕነቐ ጸውዖ። እቲ ንጉስ ከዓ ኣታ ዳንኤል ባርያ ህያው ኣምላኽ እቲ ኩሉ ግዜ እተገልግሎ ኣምላኽካስ ካብ ኣናብስ ከናግፈካ ዶ ከኣለ ኢሉ ንዳንኤል ተዛረቦ። ሽዑ ዳንኤል ንንጉስ ንጉስ ንዘለዓለም ህያው ኩን፣ ንጉስ ኣብ ቅድሚኡ ንጹህ ኮይነ ተረኺበ፣ ኣብ ቅድሚኻ ከዓ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናብስ ዓፀወ፣ ከቶውን ኣይጎድኡንን ኢሉ መለሰ። ሽዑ እቲ ንጉስ ኣዝዩ ተሓጎሰ። ንዳንኤል ካብቲ ጉድጓድ ከውፅዎ ከዓ ኣዘዘ። ንዳንኤል ድማ ካብቲ ጉድጓድ ኣውፅዎ። ኣብ ኣምላኹ ተወኪሉ ስለ ዝነበረውን ገለ ጉድኣት ኣይተረኽቦን። እቲ ንጉስ ከዓ ኣዘዘ፣ ነቶም ከሰስቲ ዳንኤል ኣምጽእዎም፣ ንሳቶም ደቆምን ኣንስቶምን ናብ ጉድጓድ ኣናብስ ደርቢዎም። ገና ኣብ ከብዲ ጉድጓድ ከይበጽሑ ድማ እቶም ኣናብስ ጎበጥዎም፣ ኩሉ ዕጽምቶም እውን ሰባበርዎ። ድሕሪዚ ንጉስ ዳርዮስ ነቶም ኣብ ኩላ ምድሪ ዝነበሩ ኩላቶም ኣሕዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዛሓልኩም። ኣምላኽ ዳንኤል ንዘለዓለም ዝነብር ህያው ኣምላኽ እዩ። መንግስቱ ኣይክጠፍእን እያ፣ ግዝኣቱ ክሳዕ መወዳእታ ክቐውም እዩ እሞ ኣብ ኩሉ ግዝኣት መንግስቲ ኣብ ቅድሚኡ የንቀጥቅጡን ይፍርሁን ኢለ እእዝዝ ኣለኹ። ንሱ የናጉፍን የድሕንን፣ ኣብ ሰማይን ኣብ ምድርን ከዓ ትእምርትን ተኣምራትን ይገብር እዩ። ንዳንኤል ካብ ኣናብስ ዘድሓነ ድማ ንሱ እዩ። እዚ ዳንኤል እዚ ኣብ መንግስቲ ዳርዮስ ኣብ መንግስቲ ቄሮስ በዓል ፋርስን ሰልጠነ። ኣሜን። ትንቢት ዮናስ ምዕራፍ 2 ካብ 1-10 እያ ደላ። ጸሎት ዮናስ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ። በለ ድማ ካብ መከራይ እተላዕለ ናብ እግዚአብሔር ኣወኹ። ንሱ ከዓ መለሰለይ፣ ኣብ ከብዲ ሲኦል ኮይኑ ኣወኹ። ንስኻ እውን ድምፀይ ሰማዕካ። ንስኻ ናብቲ መዓሙቕ ልቢ ናብ ልቢ ባሕሪ ደርበኻኒ፣ ወሓይ ዝከበበኒ ኩሉ ማዕበልካን ሞገድካን ብልዕለይ ሓለፈ። ኣነ ከዓ በልኩ ካብ ቅድሚ የዕንትኻ ተሰጎኩ።
ግናኸ ናብ ቅዱስ መቕደስካ መሊሰ ክጥምት እየ ማያት ክሳዕ ነፍሰይ ከበብኒ መዓሙቕ ኣብ ዙርያይ ነበረ ሳዕሪ ባሕሪ ኣብ ርእሰይ ተጠምጠመ ናብ መሰረት ኣኽራን ወረድኩ መሃርሃራት ምድሪ ነዋሕ ንሓዋሩ ኣብ ልዕለይ ኮነ ግናኸ ንስኻ ወእግዚአብሔር ኣምላኸ ንህይወተይ ካብ ጉድጓድ ኣውፃእካያ ነፍሰያ ውሽጠይ ምስ ኣሕለለወት ንእግዚአብሔር ዘከርክዎ ጸሎተይ ናባኻ ናብቲ ቅዱስ መቕደስካ ኣተወ እቶም ናብ ሓሰውቲ ከንቱነት ዘድህቡ ጸግኦም ይሓድጉ ኣነ ግና ብድምፂ ምስጋና ክስውዓልካ ነቲ መባጻዕክዎኻ ክፍጽሞ እየ ምድሓን ካብ እግዚአብሔር እዩ እግዚአብሔር ነቲ ዓሳ ኣዘዞ ንሱ እውን ዮናስ ናብ ንቑፅ ምድሪ ተፍኦ ኣሜን ስለቕላት እግዚአብሔር ይመስገን ኣሜን ቃል ሕይወት ተስምዐልና ኣራይ ካብ ዝቐፂልና ከምቲ ልሙድ ከም ፍቓድ ኣምላኽ መዝሙር ክህልወና እዩ መምህር ትምኒት ኢዳ ሓፍ ኣቢላ ኣላ ማማ መኣዛ እውን ኢዳ ሓፍ ኣቢላ ኣላ ዳሓን መኣዛ ትዘምር በል ዲያቆ ሓዊ ኦኬ እሺ እግዚአብሔር ኣኽብርኪ ማማ መኣዛ ተፈቒድልክሎ መዝሙር ናባኺ ኣራይ ኣንተ የለይ ትምኒት ሓፍተይ እግዚአብሔር ተመስገነ ይኹን ስለ ኩሉ ቃል ሕይወት ኣዴና ኤልሳቤጥ ድማ እንኳዕ ሰላም ኣተኸ እሺ ቀፅል ማማ መኣዛ እንዳሓዘና ምስዮ ኮይነ መፅአም ሶሪ እሺ ማማ ትርሓስ ወልዱ እውን እንኳዕ ሰላም ኣተኺ ንባብ ምስ ዓደልና ኮይና ኣጋጣሚ ኣብ ምውዳእና ሓሊፉና እሺ ቀፅል ማማ መኣዛ እዛ ዝምራ መዝሙር ከም ፍቓድ እግዚአብሔር እታ ንንስሓ እትበቅዕ ፍረ ምንቲ ክፈሪ ሓይልኻ ሃበኒ ብኣያይ ትኾሪ ክፈቶ ንልበይ ብኣያይ ትኾሪ ትብል እግዚአብሔር ካብ ኩራት እግዚአብሔር የድሕነና አሜን እግዚአብሔር ምሳኺ ይኹን እታ ንስሓ እትበቅዕ ፍረ ምንቲ ክፈሪ ሓይልኻ ሃበኒ ብኣያይ ትኾሪ ክፈቶ ንልበይ ብኣያይ ትኾሪ እታ ንንስሓ እትበቅዕ ፍረ ምንቲ ክፈሪ ሓይልኻ ሃበኒ ብኣያይ ትኾሪ ክፈቶ ንልበይ ብኣያይ ትኾሪ ግብረይ ምስቃላ ምስናይ ኣቢል ረዳእየይ ኣምላኽ ሃበኒ ከኣሎ ዕንቅብ ድርግፍተልኩ ድኻም በዚሑኒ ንፍቓድ ዛርሰይ ኣይትመንነኒ እታ ንስሓ እትበቅዕ ፍረ ምንቲ ክፈሪ ሓይልኻ ሃበኒ ብኣያይ ትኾሪ ክፈቶ ንልበይ ብኣያይ ትኾሪ እንቀዓዕሽነት ዓይነይ ተጋረደ ድምፅኻ እንዳሰምዓ ኣዛነይ ተሓንገዳ መዓዝ ዘንጊዐዮ መዓልቲ ሃበኒ ለውጦ ንልበይ እታ ንንስሓ እትበቅዕ ፍረ ምንቲ ክፈሪ ሓይልኻ ሃበኒ ብኣያይ ትኾሪ ክፈቶ ንልበይ ብኣያይ ትኾሪ ነውረይ ተሸፊኑ ነውሪ ሰብ ዝቐዝት ልሳነያ ማዕርየ ብቓልካ ዝምጉድ
مقدور كوين اللخون نفسه زجكن ناي مدحاني أملاك ناي مدحاني أملاك نمرد أي فتن إتهان نسحا اتبكع فري منتي كفري عيل خابني باياي تخوري كفتوني لبي كفتوني لبي باياي تخوري انقع عشنت عيني تقارده دمፅ خندا سمعا أذاني تحانقدا مع الزنقيعيو صيف تكبراتي معالتي هابني لوطوني لبي اتاني نسحا اتبكع فري منتي كفري حيلخا هابني باياي تخوري كفتوني لبي بآياي تخور دور المسكانة مداني أدمكم أبكر أكسابير يتحننا أني اللي كم قال هوت يسمع لنا مع زاديات بها بحق مؤز خنا مزمور ما تشس كل خن انديخن كل خن دق مدهاني عالمسي كل خن نفعات يخن قال هوت يسمع لنا قالنا مأذان اتهم قدم حجي زمركن كلكم ناب كالأي مدرخ منفساو شنقروا حليفكن على زندق آمين آمين እግዚአብሔር ተመስገን ይሁን يا አቦ مزمور نموزع فقاركن وسدنا هاب على بي ملأك سلام مزمور كوصا له بشم زابيت ክርስቲያን ዝማሬ መላእክት የስማዓልና ማማ መዓዛ ንኩልኩም ምስ ኣብ ውሽጥኩም ክዝምሩ ፀናሕኩም ብጸሎት ከተሰኒዋ ፀናሕኩም ንኩልና እግዚአብሔር አምላክ ናይ ህይወት ቃል የስማዓልና ጣዕምቲ መዝሙር ደስ ትብል ናይ ንስሓ እታ ንስሓ እትበቅዕ ፍረ ምእንቲ ክፈሪ ሓይልኻ ሃበኒ በኣይ ኣይትኮሪ ክፈቶኒ ልበይ በኣይ ኣይትኮሪ ትብል ነራ ተኣዝማች እቲ ትሕዝቶ ከዓ ነዚ ኣዝማች ደብርህን ዝገልፅን ዓሚቕን ሰፊሕን ትሕዝቶ ዘለዎ ጣዕምቲ መዝሙር እያ ቃለ ህይወት ተስማዓልና ደጊመ ዝማሬ መላእክት የስማዓልና እሺ ስድራ መድሃኒ ዓለም ነዛ መዝሙር ብጥቕሲ ከነስተንትና መድረኽ ናባኹም يكون حوي كوزا أمو أنسى كان سكتب النمو እሺ ወደ حد فلي ولا حد موني حاول ነሺ ኣራይ ኣስተንትኖ መዝሙር ንንስሓ እትበቅዕ ፍረ ምእንቲ ክፈሪ እታ ንንስሓ እትበቅዕ ፍረ ምእንቲ ክፈሪ ሓይልኻ ሃበኒ በኣይ ኣይትኮሪ ልበይ ክፈቶ በኣይ ኣይትኮሪ እያ ትብልታ መዝሙር በቃል አምላክ መሰረት ካብ መጽሐፍ ቅዱስ ጥቅስ ብምጥቃስ ከነስተንትና ንንስሓ ዝበቅዕ ፍረዩ ወይ ድማ ፍረ ግበሩ ተባሂሉ ተነጊርና ኣሎ ወንጌል ሓይልኻ ሃበኒ ኢልና እውን ንፅሊ ኢና ብዙሕ ግዜ ተጠቂሲ መጽሓፍ ቅዱስ በኣናይ ትኮሪ ከዓ ብዙሕ ግዜ መጽሓፍ ቅዱስ ነግረና እዩ ኣይትቆጣዕና በኣናይ ትኮሪ ድብል ንልብና ክፈቶ ድብል እውን ብዙሕ ግዜ መጽሓፍ ቅዱስ ይነግረና እዩ ብዛዕባ ዝን ካልእን ከነስተንትን ንኽእል ኢና እሺ ጊዜና እንጠቀመሉ ማነ ዲያቆኖ ብትንደ ሓንቲ ዌልካም የስ ማዛ ሓፍተይ ብጣዕሚ ልቢ ዝትንክፍ መዝሙር ዘሚርክልና ቴንክ ዩ ሶ ማች ኣምላኽ ምሳኺ ይኹን ብጓል ክትሓጎሲ እሳየ ዝብለኪ
امين امين أنا زلاتني زهق زهق ده كم يعتبر برونانسيشن أودي زي برتعنيا زهولك زهولك أوكي معرف عسر شمنتي سالاسا سقع سالاسا كلتن بس نوحي لأجن مساعد خير كوينة تسمعتني سلزي أتم بيت إسرائيل ننفس وكف كم من قدكم كفردكم إيه يبلز جابير أملا تملسوا أبساخم معن كفي كيكونكم سي كاب كله جستكم تملسوا نتي زجحاسكم و جست كاباخم دربيو حدش لبي حدش منفس دما قبروا أتم بيت إسرائيل سلمنتاي اتموتو أنس موت حدا أكوا أيفتوني مو تملسوا بهوت كعا نبرو يبلز جابي هراملا آمين علي وتسمع لنا إن تسمعت نتي ناي غريتا ناي نسحة كنقبر أي تخور مسانا أتبلتا مزمورة مثلني بخما يخستاجر يا زي طبق علي وتسمع لنا زهولك معرف 18 كاب 30 كساب 30 كلتن زهولك أوريتيو أوريد زهولك معرف 18 كاب 30 كساب 30 كلتن علي وتسمع لنا ماما هوت الشي كالوت أنا ألف ود حفتك زبيرتي الراي كل ولادي وولادي تحقس زبير تمسكني يخون لوقاس إسران 4 إسران 9 إسران 4 إسران 9 ماشي وانجيل لوقاس معرف إسران 4 إسران 9 انببيادو ماما ماذا؟ يعني هذه تليفوني كم قالوا خينا نسيت أنا الراي كم الراي لوقاس إسران 4 إسران 9 اوكي نساتهم قنا مسيئو صحيون مساعدكم مسانا حدر زمك مسيء اوكي سوري يا مسيء خلبي لي أتني خلبي لي أتني يا بقى عيرخبكو عند اوكي رخبكيان الشي دياكنا زهولك دبلك يا ماما هيوت معرف 18 ده هو معرف 18 كاب 30 سقع 30 كلتا اوكي مو نعيس خالق ترين الله زهولك 18 30 كلتا أنا هندخل ببع أنا معلومات كم تازم بكو أزدالو زهولك يا هو Ezekiel هسكيل إيه لك هسكيل سوري ناتزا زهولك تشك قبرات أني حاسي كالق كوينات لا واحد تاع إزكيل 18 تنبيت هسكيل مش هو 18 35 سقع 30 كلتا تنبيت هسكيل 18 كاب 30 سقع 30 كلتا ايوه تخكل هسكيل يا اوكي ثانك دياكنا حنت دخبل شبونا يا غريتك أنا دحان مستي زلنايو قنيات ጾም ዝኸይድ መዝሙር እዩ ኩሉ ግዜ ጾም ድማ ምስ ንስሓ ምስ ጸሎት ምስ ምጽዋት ምስ ስግዳን ዝኣመሰለ እዩ ዝኸይድ እሞ ዮሃንስ መጥምቅ ንንስሓ ዝኸውን ጥምቀት ከጠምቕ ከሎ ኣብ ሩባ ዮርዳኖስ ቅድሚ ንጎይታ ምጥማቁ ኣብ ወንጌል ሉቃስ ምዕራፍ 3 ቁጥሪ 8 እምበኣርከስ ንንስሓ ዝበቅዕ ፍረ ግበሩ ካብ ዘነኣማን እዚአን ንኣብርሃም ውሉድ ከም ዘተሰኣሉ
ንኣምላክ ከም ዝከኣሎ እብለኩም ኣለኹ እሞ ብርእስኹም ኣብርሃም ኣቦና ኣሎና ብምባል ኣይትጀሃሩ። ትክክል። ቃል ሕይወት ተስማዕልና ወንጌል ሉቃስ ምዕራፍ 3 ቁጥር 8 ንንስሓ ዝበቅዕ ፍረ ግበሩ። ቴንኪዩ ኣቦና ቃል ሕይወት ተስማዕልና። ዲያቆን ወደይ ዝኣክፍትን ዶ ሽማማ ብረይ هو መዝሙር ዳዊት 66:10 እቲ ንጸሎተይ ዘይነዓቐይ ፀጉኡን ዘይርሓቐለይ ኣምላኸይ ይባረኽ ተኸውንስ ጽቡቕ እወ ብኣያይ ትኮርን ድያ እወ ንጸሎተይ ዘይነዓቐ ፀጋኡን ዘይርሓቐለይ ኣምላኽ ይባረኽ ዘይተቆጣዕና ዘይኮረየልና እግዚአብሔር ክብሪ ምስጋና ይኹን። ጽቡቕ መዝሙር ዳዊት መበል 66 ቁጥሪ 10 شيء ቃል ሕይወት ተስማዕልና። እሺ ብተዳለና እንተሃሊና ኣዝናይ ጠቕሲ ላትኒ ዲያቆን ሓወይ ከናይ ዋላስ ካልእ ሰብ ክኸትብ ኖ ጽቡቕ ሬድ ስለ ዘለኹ ግብረ ሃዋርያት ምዕራፍ 2 38-39 ሲ ልክዕ ምስታ ናይ መዝሙር ተኸይሞር ኮይና ተሰሚዓትኒ ጴጥሮስ ከዓ ነቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝፀውዖም ዘበሉን እዩ እተዋህበሞ ተነስሑ ነፍሲ ወከፍ ከዓ ብስም ኢየሱስ ክርስቶስ ንሕድገት ሓጢኣት ይጠመቕ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ኣሜን ኣሜን። ቃል ሕይወት ተስማዕልና ናይ ንስሓ ጥቕሲ ሕራይ ሓፍትና ኣልልታ መልእኽቲ ጳውሎስ ካልኣይ መልእኽቲ ጳውሎስ ናብ ተሰሎንቄ ምዕራፍ 1 ካብ ፍቅዲ 11-12 ነዚ ብምሕሳብ ኣምላኽና ንፅውዕኡ ብቑዓት ምእንቲ ክገብረኩም ብሓይሉ ከዓ ነቲ ሰናይ ቁርፂ ፍቓድን ናይ እምነትኩም ተግባርን ኩሉ ምእንቲ ክፍፅመልኩም ከየብኮርና ምእንታኹም ንፅሊ ኣለና። ከም መጠን ፀጋ ኣምላኽናን ጎይታናን ኢየሱስ ክርስቶስን ስም ጎይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩም እውን ኣብኡ ምእንቲ ክትከብሩ ንፅሊ ኣለና። ኣሜን። ቃል ሕይወት ተስማዕልና። ሓይልኻ ሃበኒ ትብል ነራ ኣብዛ መዝሙር ብርግፅ ኩሉ ብሓይሊ ኣምላኽ ይድኸውን። ቴንኪዩ ሓፍትና ኣልልታ ቃል ሕይወት ተስማዕልና። ኣሜን። ራይ እምበር ምስ ግዜና ክንከይድ ናይዚ ናይ ሎሚ ዘንበብናዮ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁፅሪ 12 ክሳብ ቁፅሪ 15 ኣንቢብና ሎሚ። ስለዚ ካብዚ ሎሚ ዘንበብናዮ ካብዚ ሎሚ ዝተምሃርናዮ እንታይ ኣስተንቲና እንታይ መሲጥና እንታይ ክንገልጽ ከነብርህ ክንውስኽ ክንገልጽ ንደሊ ወይ ድማ ሕቶ እንተለና ከዓ ያር ዌልካም ጊዜና እንጠቀመሉ ፕሊስ። ከምዚ ዝሰማዕናዮ ናይ ሎሚ ዳሓለፈ ኣብ ናይ ሙሴ ቋሪፅና ነርና። ናይ ሎሚ ድማ ናይ ካህን ኣሮን ሓውነ ሙሴ ብዛዕባኡ ኣንቢብና ካብ መፅሓፍ እውን ብዙሕ ኣንቢብና። ብዛዕባ ናይ በለዓም ኣድጊ ኣንቢብና። ናይ ኢያሱ ወዲ ነዌ ንፀሓይ ጠጠው ዘበለ ናይ ረኣብታ ኣመንዝራ ናይ ሳሙኤል ከዓ ነቢ ሳሙኤል ብተወሳኺ ናይ ነቢ ኤልያስ ከዓ ኣንቢብና። ብተወሳኺ ናይ ነቢ ዳንኤል ናይቶም 3 መንእስያት ኣናንያ ኣዛርያ ሚሳኤል ብተወሳኺ ድማ ናይ ነቢ ዮናስ ነዚኦም ጠቂሱ ሃይማኖት ኣበው ምስ ብዙሕ መወከሲታት ናይ መጽሓፍ ቅዱስ ጽቡቕ ንባቢና ኣንቢብና። ስለዚ እንታይ ተማሂርና እንታይ ኣስተውዒልና ሎሚ ናባኹም? እሺ ጊዜና እንጠቀመሉ። ኣነ ህይወት ዲያቆን ሓወይ
أبتا زنبب كواسي أبتي أناي أدقي بلعم تكتبر هالي تردي أتن لا تا كونتنت كمزي قلت أنا أملاخسي نخندي نعور زاد حاني كم ناي ننوش جزي خمسارة زي ولدت تعشمو زهابي حجي زا أدقي ناي أدقي سي تا خستايو سي تا أبزي أمس نمنتايو بأدقي خستايو إلا ندي حاسبة نيري نمنتاي كمهرنا بأدقي خستايو እቲ ምሳለስ ከም ኣድግል ዒልዋ ስለ ዳሕራይ ኣፍካ ኣኸፊቱላ ንከምቲ ናይ ካልኦት ዝተምሃርናዮ ንኸምኡ ድያ ዋላ ካልእ ኣላታ እሺ ድሓን ኣቦታት ሰሚዖም ኣለዉ ክምልስዋ እዮም ስለምንታይ እዩ ብኣድጊ ገይሩ ተዛሪብዎ ሓቀይ ሳድያ ተሕቶ ንሳታ ሕቶይ ቴንክ ዩ ማማ ሂወት እሺ ካልኦት أنا لما نشتيك እሺ ማማ ትምኒት ኣብቲ እንታይ ተማሂርኩም ዝብል ንእግዚኣብሔር ኩሉ ነገር ቀሊል ምዃኑ ነቲ ዝነቐፀ ከለምለም ነቲ ብፀጋም ዝነበረ ናብ የማን ክመልስ ኩሉ ቀሊል ምዃኑ እግዚኣብሔር ከዓ ኣበይ ነርካ ዘይኮነስ ኣበይ ኣለኻ ዝብል ኣምላኽ ምዃኑ ኣመንዝራ ምንባራስ ወላ ሓንቲ ከም ዘየጉደላ በቲ ዳሕራይ ዝገበረቶ ሰናይ ግብሪ ከም ዝደሓነት ኣበይ ኣለኹም እምበር ኣበይ ነርኩም ዝብል ኣምላኽ ከም ዘይኮነ ካብ ሕጂ ተጣዒስና እንተኣ ተመለስናስ ክምሕረናን ከድሕነናን ዝኽእል ኣምላኽ ምዃኑ ኣፍታ እንታይ ይበሃል ከዓ ኣፍታ ናይ ኣሮን ካህን ከዓ ኣፍታ ናይ ቁጥሪ 12 ከኣሲ ኣብኣ ሓጢኣትናሲ ክንስራሕ ሓጢኣትና ናብ እግዚኣብሔር ከቕርብ ዝኽእል ስልጣን ዝተዋህቦ ካህን እዩ ሕጂ እንድሕር ደኣ ካህን ኮይኑ ኩሉ ሓጢኣትና ክንዛረቦ ኣለና ማለት እዚ ተዛሪብናይስ ኣይንመሓርን ኢና ማለት እዩ ኣብኣ ከም ሕቶ በቃ ኣሲ ኣይንመሓርን ኢና ማለት እዩ ባዕልናስ ንእግዚኣብሔር ክንነግሮ ንኽእል ዶ ዘይንኽእል እንድሕር ደኣ ኮይንና ከኣስ ስለምንታይ እዩ ኩሉ ግዜ ሲ ናብ ካህን ክንቀርብ ከምዚ ሰሙናዊ ከምዚ ሕጂ ናይ ኮተለ ምሽ ቀዳሚ ይንስሑ ሰንበት ከዓ ይቐርቡ ባዕልና ዝገበርናዮ ንእሽተይ ሓጢኣት ዝበሃል ለንዲ ዝኾነ ክትጋገ ከለኻስ ባዕልኻ ብቐጥታ ንእግዚኣብሔር ክትነግሮ ትኽእል ዲኻ ወይስ ግድን ካህን ክትረክብ ኣለካ ክትረክብ እንተ ደኣ ኮንካ ኸ ስለምንታይ ኢና ከምዚ ሰሙናዊ እንድሕር ንቐርብ ኮይና ኣብታ ክንቀርበሉ ከለና ግዜስ ስለምንታይ ንካህነቶም ኣቦናስ ክንረኽቦም ሲ ክሳይ ዘይግበር እንታይ ኮይኑ እዩ ኣሲ ከተብርህለ ይደልየ ባዕልና ሓጢኣትና ክንነግር ንኽእል ዶ ወይስ ግድን ካህን ክንረክብ ኣለና ምክንያቱ እዚኣ ሲ ንካህን ከም ዝተዋሃበት ማዕርግ ሓጢኣትና ናብ እግዚኣብሔር ዘቕርብ ሲ ካህን ምዃኑ ትነግር ኣላ ግን ከኣስ ኩሉ ንገብሮ ከዓ ንካህን ኣይንነግሮን ኢና ዘይንነግረሉ ምክንያት ኩሉ ሻዕ ስለ ዘይንረኽቦ ኣብ መዓልትስ ብዙሕ ግዜ ንጋገ ብዙሕ ግዜ ሓጢኣት እንድሕር ናይ ብሓቂ ነብስኻ ፈትሽካ ሲ ኣብ መዓልትስ ብዙሕ ግዜ ኣነ ከማይሲ ብዙሕ ግዜ ኣብ መዓልቲ ጥራሕ ሲ ክንደይ ብዙሕ ሓጢኣት ንገብር ንውዕል እታ መዓልታዊ ሓጢኣትናስ ከመይ ጌርና ክንነግሮም ንኽእል መዓልታዊ ክንረኽቦም ዕድል ንረክብ ዶ ከመይ ያሳስ ከተብርህለ ይደልየ ኣኽሊ ሓደ ቃሓወ እሺ ኣቦታት ሰሚዖም ኣለዉ ፅብቕትን ንፅርትን ሕቶ እያ እቲ ናይ ካህን ኣሮን ኣብ ኦሪት መስዋእቲ ይዕርግ ነይሩ ስለ ርእሱን ስለ ሓጢኣት ህዝብን ከዓ ምስ እግዚኣብሔር የተዓርቆም ነይሩ ሕጂ ሓጢኣት ከስተስሪ ክትብል ከላ እሱ ይኮነን ድሓድገሎም ደሎ ከስተስሪ ማለት ሲ ኣብ መንጎ ኮይኑ ሓጢኣት ህዝቢ ንእግዚኣብሔር ይነግሮ ሓጢኣት ከምስ ነገር ከዓ ትኻንስ ትኻን ከዓ ንእግዚኣብሔር ይነግር እጂ ከዓ ስርዓተ ንስሓ ኣለና ኣብ ሓድሽ ኪዳን እውን ኣብ ኣቦታትና ከይድና ንንሳሕ ኢና እሞ ሕጂ ኩሉ ግዜ ዲና ኩሉ ሓጢኣትና ዲና ክንነግሮም ዘለና ብዙሕ ንገብር ኢና ኩሉ ክንነግሮም ንኽእል ዶ ዲና ክንነግሮም ዘለና ክንነግሮም እንድሕር ከና ከኣስ ክንረኽቦም ከንኽእል ዶ ከምቲ ንእብሶሲ ብዙሕ ሓጢኣት ስለንገብርስ ብዙሕ ግዜ ክንረኽቦም ንኽእል ዶ ከመይ ርድእት እያ ድሓን ሰሚዖም ኣለዉ ንኣብነት ሰንበት እንድሕር ድቕበል ኮይነሲ ቅድሚ ምቕባለይስ ቀዳምሲ ግድነት ክረኽቡ ቀዳምሲ ነቦይ ክረኽቦም ኣለኒ ዶ ሰሚዖም ኣለዉ ቦታት ክምልስዋ እዮም ቴንክ ዩ ማማ ትምኒት እሺ ካልኦት ጊዜና ንጠቀመላ
كنت نروح سوق نقول هاي the same قطري معرف أمين قطر 12 أرون حاو خمس وقت يقعرقن حتى كستسرن كهن جوورو تبل ناي مستنتاني ناتي زابي هيرسي كل جنا دخامنا قدلتنا فليتوسي نعنا كنصهنا كبارخنا خصلي لنا وخنت زبلنا እግዚአብሔር ይትደንጽህ ግን እግዚአብሔር ክጽክሉ ምንልና ንስ እግዚአብሔር ከተዓርቆና ሲ كل ገና እዩ አቦታት ሰሪዕልና ፈጢርልና ማለት እዩ ጣዕሚ ትስሩሑ ደገርኒ እትኻል ናይ እግዚአብሔር ድንቅ ይኻ ድኾነካ ኻኒ ንሓንቲ በትርሲ ነቂፃ በቃ ሞይታ ግን በኃይሉ በጥበቡ ምልክት ክበና ስለደለየ ንዓና ነትምህርቲ ክበና ስለደለየ ነታ ንቅፅቲ በትሪ ከተጣዓ ምኽኣሉ ምልክት እንታይ ጌርና ኻ ነታ ድንግል ኣዴናውን ንጽህቲ ወላዲት ኣምላክ ብድንግላ ኮላ መድሓኒና ክትወልድ ከም ዝገበረ እዚ ኩሉ እዚ ናይ እግዚአብሔር ሓይልን ተኣምራትን ሲ ንዓና ንኽምህረና ንዓና ንኽድሕነና ኢሉሲ ኩሉ ገና ከይወደቕና ኮለናስ ከም ንወድቕን ፈሊጥና ነይሩ እዩ መድሓኒና ሰሪዕልና እዚኣ ክስተንትን ፀኒሐ ክብርና ኣምላኽ ይኹን ቃልዎት የስማዓልና አሜን ቃልዎት የስማዓልና ማማር ዘነት ቴንኪዩ ጽቡቕ ኣስተንትኖ ሓፍትና ኣልልታ ናባኺ ኣነ ሕተ ዘላትኒ ዲያቆን እሺ ካብተን ንባባት ዝነበራሲ ኣብ ቀዳማይ ሳሙኤል ምዕራፍ 10 ነራ ንባብ ካብ 1-10 ነንቢብና ኣብ እንሲ ኣብ ፍቕዲ 3 ዓይነትያ ታ ምዕራፍ 1 ካብ ፍቕዲ ምዕራፍ 10 ሶሪ ቀዳማይ ሳሙኤል ምዕራፍ 10 ካብ ፍቕዲ 1-10 ኣብ ኣሲ ኣብታ ፍቕዲ 3 ካብኡ ንቅድሚት ሕልፍ ኢልካ ኣብ ድዋ ታቦር ምስ በጻሕካ ናብ ኣምላኽ ናብ ቤትኤል ዝድይቡ 1-3 ወጠጦ እናሰሓበ ዝኸይድ 1-3 ጌራ ዝጾረት ሓደ ሓርቢ ወይኒ ዝጾረ 3 ሰብ ክረኽቡኻ እዮም ኢሉ ዝብላስ ምስ ጎይታና ድሰርዖ ቁርባን ዘመሳስል ነገር ኣለዎ ድዩ ወላስ ባዕለየ ረኺበዮ አይ ዶንት ኖ ኣብ ኣቕርተይ ክትገልጹልና ካልእተን ከዓ ኣብቲ ውርድ ኢልካ ፍቕዲ 6 መንፈስ እግዚአብሔር ድማ ናብ ልዕሊኻ ክወርድ እዩ مساعتاتهم دما كتنبأ إخا مسبلة ما أنتي كال إسب كتكون دما كتلوات إخا زبلاس أنتي ملوات يا كمي ملوات يا تكون زلا إيه كتلوات إخا دبلا واحد كلتين زين سوري صبغ حطوك عليه وتسمع لنا آمين راح تقاب قطر شدشته thank you ቀዳማይ ሳሙኤል ምዕራፍ 10 እታ ሓንቲ ቁጥሪ 3 ያ ሓንታ 6 መስተናይ ጎይታ ዝሰርዖ ቅዱስ ቁርባን ሲ ምትሓዝ ኣለዎ ድዩ እያ ትብል እታ ቁጥሪ 6 ከዓ ክትልወጥ ኢኻ ደበሎሲ ኔናይ ለውጢ ናብ ከመይ ክልወጥ እንታይ ክልወጥ እያ ታ ሕቶ ቴንኪዩ ቃልዎት ተስማዓልና እሺ ምናልባሽ ድተዳልኹም ተሃሊኹም ከይኮልፈኩም ምእንቲ ዕድል ክበኩም هراي أنا شيء نجار قبل كلن تنكنن ببند قننا تنلوم زنببناهم بملأن أملاخ نخستو خمس جبورو أملاخ نخستو خمس جبورو دبل اللواه نستوعب لن أبو ملأن جبرو دبل اللواه أنت يا قبل دليل سبات بتسعرنا بتصدقنا بحيلنا بقويانا بتصومنا بتصولتنا بدي حاجز أملاخ إن جبرو نجار كم زي اللي أستنتينا نساميل كم زجبره نإلياس كم زجبره نراب كم زجبره النابلة نبوم الأم كم زجبره زبل اللهم خنا سو عللن إجزابيهر فقادو تري كوين إجزابير تريه بك إجزابير تري دقيفو ولا حنتي بجبرنا بتصدقنا بقويانا نجبره نجر كم زي اللي كسمر الله دليه كالي تقع أبتنا أنا أزاري مثال نبتحوي كدربي خلوس انتهي ميلهم أتأنم نخ أملاخ كابزنات كحوي كدحنا النايو
ወላውን እኳ ከድሕነና ተዘይፈተወ ነዝናት ካምስለ ኣይንሰግድኒና እዚኣ ኩሉ ግዜ ካብ ብቆልዓይ ደስ ትብለኒ ጥቕስያ ነይራ ኣና ናይ ኣዛርያ ሚሳኤልሲ ናብቲ ሓዊ ኩሉ ሰብ ፈሪሑ ክሰግድ ከሎ ከይፈርሑ ክሰግዱ ከለዉ ኣምላኽ ከድሕነና እዩ ንሕና ስለንኣምንሲ ኣምላኽ ከድሕነና እዩ ኢሎም ኣይኮኑን ወላውን ፍታዎ ኣይኹን ኣብዚ ንነድድ እምበር ኣይንሰግድኒና ኢሎም እዮም ሰጊዶም ሕጂ ኣዝያ ትገርመኒ ጥቕስያ ከነስተውዕለላ ኢለየ እቲ እነምንኹ ኣምላኽ ከድሕነና ይኽእል እዩ ወላ ተዘይፈተዎ እውን ኣይንሰግድኒና ኢሎም ኣይትድከም ብዛዕባ እዚ ነገር እዚ ምላሽ ክንበካ ከማን ኣይድልየናን ኣይንሰግድኒና ወላ ኣየድሕነና ኣይንሰግድኒና ኢሎም እሞ እዚኣ ከዓ ስለዝተነበበት እየ ክተቕሳ ደልየ ሕራይ ዝኾነ ሓሳብ ተዘየለ ናብ ኣቦታት ካሕልፈኩም እየ ነተን መልሲ ክንወድፍ ፈተነ እሺ ማማ ብረይ እሺ ሕራይ ትንቢት ዮናስ 3:10 ክፍትና ዶ ኣምላኽ ከዓ ካብ እኩይ መገዶም ከም እተመልሱ ገበሩ ግብሮም ረኣየ ኣምላኹ ነቲ ከውሪደሎም ኢሉ ተዛረቦ መዓት ተጣዕሰሉ ኣይገበሮን ከዓ ትንቢት ዮናስ ምዕራፍ 3:10 እወ ኣምላኽ ከዓ እኩይ መገዶም ከም እተመልሱ ገበሩ ግብሮም ከዓ ረኣየ ኣምላኹ ነቲ ዘውረደሎም ኢሉ እተዛረበ መዓት ተጣዕሰሉ ኣይገበሮን ከዓ ካብተነ ትንቢት ዮናስ ምዕራፍ 3 ቁጥሪ 10 ቃል ህይወት ተስምዐልና ወ እግዚኣብሔር ኣምላኽ እንድሕር ተነሲሕና ተጣዓሳይ ተመላሳይ ምዃነዩ ፅቡቅ ኣሰንትና እዩ ዓንተ ግን ትንቢት ዮናስ ምዕራፍ 2 ኢና አንቢብና ነርና ምሽ ካብ 1 ክሳብ 10 ክልተ ድያ ነይራ 3 ረኺበ ፅብቕቲ እያ እዚኣ እውን ከዝወድፍ በረኻ ተሰልካ ቃል ህይወት ተስምዐልና እሺ ናብ ኣቦታት ካሕልፈኩም ኣቦታት ናባኹም ግዜ እንተሃልዩ ተን መልሲ ምልስ ኣቢልኩም ዳሓኔን ምስለኒ ብዙሕ ተኣሽም ይኮናን ናይ መንሽሙ ናይ እልልታ ናብ ኣቦይ መርጌታ ገድፋየ እታ ምንስሓ ትብል ዘምፃታ ሓፍተና ትምኒት እያ መስለኒ ኣቦና ኣቦይ ቀሙስ እውን ክሕግዙንዕም ዝያዳ ስለ ዝምልከተና እየ ሓደ እቲ ገበሮ ክትብሎ ዝፀናሕኻ ኣብ ኩለን ከምኡ ኣሎ ሓቂ እግዚኣብሔር እዩ ዝገብር ግን እግዚኣብሔር ክገብር ከሎ ክገብረልና ከሎ ድማ ምስ እምነትና እዩ ናይዞም ኩሎም ሕጂ ዝረኣናዮም ኣቦታት ብእምነቶም ብዙሕ ነገር እንታይ ሽሙ በዓል ኢያሱ ዝፀለየ ፀሓይ ደው ዘበለሉ ኣምላኽ ብእምነት ስለ ዝፀለየ እሞ ንሕና እውን ከምቶም ኣቦታትና ብሕልፊ ቀንያ ፆም ዘለናዮ ብእምነት እንተደኣ ንፀውም ኣሊና ብእምነት እንተደኣ ንፅልይ ኣሊና ሲ እግዚኣብሔር ካብ ወሓጢ ካብ ኣፍ ኣንበሳ ካብ ተፈላለየ ነገር ካብ ነዳዲ ሓዊ ከድሕነና እውን እግዚኣብሔር እዩ እሞ ከምቲ ንዓታቶም ዝገበረሎም ኣምላኽ ንዓና እውን ገብረልና እዩ ግን ከምኣቶም ኮይና ንኣምላኽ ክንቀርቦ ድማ እግዚኣብሔር ንኩልና ይሓግዘና ብዛዕባ እታ ንስሓ ዝበለታ ትምኒት ሓፍትና ኩሉ ግዜ ሰብ ናብ ቁርባን ክቐርብ ከሎ ትምህርቲ ሂብና ንስሓ ሂብና ከነቕርቦ ከለና ኩሉ ግዜ ንብሎም ኣላትና እታ ድሮ ትቆርቡላ መዓልቲ ዋላ እኳ ብኣካል ክንራኸብ ተዘይከኣልና ቦታ ምስ ራሕቁቦታን ምስ ምሕፃር ግዜን ግን ደው ኢልኩም ፅባሕ ክንቆርብ ኢና እሞ ፀሎት ግበሩልና ፍትሑና በሉ ዝኾነ ነገር ዝኸበደኩም ተሎ ድማ ተዘራሪብና ደውሉልና ሲ ንብል ኢና ማለት እዩ ትሽዑ ንሽዑ እግዚኣብሔር ግዜን ኩነታትን ቦታን ዘይግድቦ ኣሎ ንእግዚኣብሔር ኢና ሽዑ ንሽዑ ንእግዚኣብሔር ኣብቲ ሓጢኣትና ዝተረዳእና ንኣምላኽ ክነግሮ ግቡእና እዩ እቲ ካህን እውን እግዚኣብሔር ካብ ማእሰር ሓጢኣትካ ይፍታሕኻ እዩ ዝብል እቲ ዝፈትሕ
بتحطيات زدمسس እግዚአብሔር እሞ ናይ ንስሐ ህይወት ክህልወና ኣለዎ ናብ ቁርባን ክንቀርብ ከለና ድማ ጽባሕ ክቀርብ እየ ፍትሑኒ ጸሎት ግበሩለይ ኢልና ናይ እኩብ ጥሙር ናይ ሰሙን ድዩ ናይ ክልተ ሰሙን ድዩ ኩሉ ኩነታትና ዝቐነየ ክንስሐሉ ይግባአና እዩ ምናልባት ክብድ በለ እንድሕር ተሰሚዕና እውን ከምዚ ኣላትንሞኒ ጾም ጸሎት የድልየኒ ዲስ ጽባሕ ክቆርብ ደልየ ኢልና ንሕናን እቲ ኣባት ነፍስና ናይ ንስሓ ኣቦናን ተዛራሪብና ድማ ንገብሮ እሞ ደዊልና ፍትሑና ናይ ምባል ናይ ምንሳሕ ኣድላይ ተኮይኑውን ግዜ ተሊም ንኩልና ጣዕመና ተኮይኑውን ብኣካል ክንራኸብ እዚ ንስሓ ኩሉ ግዜ ቀጻሊ እዩ ምክንያቱ ናብ ቁርባን ክንቀርብ እንድሕር ኮይና ከምቲ ናብ እኽለማይ ክንቀርብ ከለና ተሓፂብና ንቀርቦ ንስሓ ድማ መሕፀቢ ማለት እሞ ኩሉ ግዜ ንስሓ የድልየና እዩ እሞ ናይ ንስሓ ህይወት ክህልወና እግዚኣብሔር ንኩልና ይሕግዘና ኣቦና ኣቦይ ቆምስ እንድሕር ነዚኣ ወሲኩመላ ነተን ተረፋሕቶ ናይ ሓፍትና እልልታ ድማ ነቦይ መርጌታ ገድፈሎም 10 ደቂቃ ኣላ ተኣኽለና ትኸውን እያ ማለት እዩ ቀኒየለይ ኣቦይ ቆምስ ሰልዮም ተወሲኾምለይ ፅቡቅ ኣሎ ሬድ ኣሎ ኣራይ ናይ ማማ ህይወት ከኣላ ብኣ ከለና እታ ንምንታይ ብኣድጊ ተዛሪቦ ነበላኣም ትብል ግዜ እንተሃልዩ ኣቦና ነዛ ናይ ንስሓ ድበልኩማ ክንብልሱልና ኣራይ ኣቦና ይቀኒየለይ ሕጂ በቃ ተን ክቡር ኣቦና ኣቦይ መልአከ ሰላም ዝበልዎን ክደግመን ማለት እዩ ሕጂ ኣቦታት ንስሓ ኣብ ክልተ ተቐሚጦም ኣለዉ እቲ ሓደ ናይ ሕልና እቲ ሓደ ናይ ተግባር ሕጂ እቲ ተግባራዊ ሓጢኣት ከምዚ ትርእይዎ ብተግባር ስለ ዝገበርናዮ ብተግባር ኣብ ቅድሚ ካህን ኮፍ ኢልና ክንስሓሉ ክንክእል ኣለና እቲ ቀዳማይ ቦታ ቤተ ክርስቲያን እዩ እቲ ካልኣይ ድማ እቲ ካህን ኣብ ዘለዎ ቦታ ማለት እዩ ኣብ ገዝኡ ናይ ግሉ ቦታ ክህልዎ ክእል ስድራ ቤቱ ዘይሰምዕዎ ናይ ነፃ ቦታ ክህሉ ክእል ኣብ መኪና እውን በይኑ ተካህን እንድሕር ኣልዩ ክኸውን ክእል እሱ ፀገም የብሉን እቲ ናይ ሕልና ግን ኩሉ ግዜ ዝኾነ ካህን ክረክብ ከለና ይፍቲ ቅድሚ ምባልና ከምዚ ሃንደበት ዝተጋጨዋ ክልተ መኻይን ከይንኸውን ምስቲ መንደቕ ኢልና ከይንጋጮ ሓሲብና ኣብ ሕልናና ዝበልናዮ ነገር ዘኪርና ኢና ይፍቲ ንብል ማለት እዩ ስለዚ ናይ ሕልና ነገር እንተኮይኑ ከምዚ ክቡር ኣቦና ክብልዎ ፀንሑ ብቴሌፎን ክውዳእ ይኽእል ወዘተ ማለት እዩ ስርየት ክንረኽበሉ ንኽእል ብተግባር እንተኮይኑ ግን ናይ ግድን ክሳብ ንረኽቦም ነቶም ካህን ክንፅበ ኢና ማለት እዩ ክንፅሊ ንኽእል ከነቐድስ ንኽእል ኣይንቕበልን ሕጂ ኣብ መንጎ ንስሓን ምንዛዝን ዘሎ ፍልሊ ንስሓ እስኻ ባዕልኻ ምስ ዝርዳእካ ከምቲ ኣቦና ዝበልዋ ሸዓ ነቲ ገደብ ዘይብሉ ኣምላኽ ምስ ትፅሊ ብቐጥታ ክትፅሊ ምስ ትኽእል ሽዑ እያ እታ ንስሓ ማለት እዩ እታ ኑዛዜ ግን ነቲ ኣፍልጦ ዘይፀንሖ ኣካል ካህን ንዕኡ ምስክር ጌርካ ኣብ ቅድሚኡ ንኣምላኽ ንስሓኻ ምስ ተቕርብ ሽዑ እዚ ኑዛዜ ይበሃል بخال تقرنيا خمزي علمش سبات مسوق عو እንዳጸታ ኣብ ከብዲ እግሩ ጻዕዳ እግሩ مسوق عو ተናዚዙ ገለ ዝበሃል እጂ ስለዚ ታ ምንዛዝ ንዘይፈልጥ ኣካል ኣምላኽ ዝስወረ የለን ግን ነቲ ኣብ ቅድሚት ዘይፈልጥ ካህን መጺኻ ትስኻን ኣምላኽን ትፈልጡ ሓጢያት መጺኻ ምስተውጾ እዚኣታ ፍጹምነት ትረክባላ ታንስሓ ማለት እዩ ስለዚ ታንስሓ ብኑዛዜ ሙሉእነት ወይ ፍጹምነት ረኺባ ቅብልት ትኸውን ማለት እዩ ስለዚ ትናይ ሕልና ከምቲ ዝበልናዮ እዚ ከዓ ብተግባር ዝተገብረ ነገር ናይ ግድን መጺና ክነብለሉ ኣለና ንዛራረበሉና ኩሉ ግዜ ክንረኽቦም ንኽእል ኣይንኽእልን ክንረኽቦም ንኽእል ኢና መኻይና ናብ ኩሉ ከተማ እንዝሕንበባ ስለዚ ኣብ ቦቐሽብ ገዝኦም ዲና ክንረኽቦም ኣብ ኣፍ ገዝኦም ዲና ክንረኽቦም ኣብ ቤተ ክርስቲያን ዲና ክንረኽቦም ይከኣል ማለት እዩ
حميم كاسي حكيم كيرخبكا فارماسي لومو بيتسبيت فارماسي ستيلكا خنينا يوسدني سلازين اب تقدس قربان قدم ممصانا ناي قدن ابونا كاهن كركب از قديتا اي مالتيو معاسي زطعمم بزي قدس لومي طعمم دحر صباح كطعمم مخلي 4 معلتي طعمم دحر 10 معلت كطعمم مخلي بزعباتي سومناوي زرخبو سبات ግን ንብሎም ሶሙናዊ ንኣብነት መንፈሳዊ ዕብየትካ ፈሎው ኣፕ እጂ ከይድካ ኣብ ጸሎት ደኺመቐኒ ኣብዚ ከምዚ እዚ ክጽልየልካ ክትብርትዕ ሓድሽ ምዕራፍ ክትጅምር ነዚ ክትረኽቦም ትኽእል ኢኻ ግን ቀዳም ትዝርብ ኣቢልካ ሰንበት ዝኡቶ ኣይኮነን ማለት እቲ ቅዱስ ቁርባን ሕምባሻ ኣይኮነን ኬክ ኣይኮነን ስለዚ ቀዳም ተረኺቡ ዝኣቱ ሰብ እንድሕር ኮይኑ እሱ ተጋጊ ዝመሰሎ ግን ኣብ ንስሕኡ ከምዘይ ተጋገየ ዘረዶ ንኣብነት ኩሉ ግዜ ሓማታ እንዳደፈረታ እንዳፀረፈታ ከምዚ ክትኸይዝ ፀንሐት እሞ ንሳ ከዓ ምስኣ እንዳተዛረብኩስ ከመይለ ትብል ሰብ ተኮይና ኖኖ ስለዚ ስኽፅርኪ ያለኸ ከምዚ ጌርክ ጽቡቕ ይህ ጌርክ ኣለኸ ትቕበል ክትኽእል ኣብ ብላ ይኽእል ስለዚ ቀዳም ረኺባቶ ሰንበት ክትቕበል ትኽእል እያ ምክንያቱ ኣብ ኣፀገም ኣይፀንሐን ፀገም ኣብታ ንዕልታ ክኸውን ይኽእል ንዕልቲ ሕማም ኩርምቲ ዝበሃል ኣብ ኣሜሪካ ግን ንዕልቲ ፈውሲ ኩርምቲ ኢና ንብል ይቐኒለይ አሜን ቃሌዎ ተስማዕልና ቦና እሺ ጊዜ እንተሃልዩ ናብተን ቀፂለን ደልዋ ሕቶ ሓንቲ ናይ ኣድጊ በለዓም ናይ ማማ ህይወት ካልአይቲ ከዓ እታ ናይ ማማ ናይ ሓፍትና እልልታ ቀዳማይ ሳሙኤል ምዕራፍ 10 ቁጥሪ 3 ምስ ናይ ጎይታ ዝሰርዖ ቅዱስ ቁርባን ምትሓዝ ህልዎ ዶ ምሳሌ ናቱ ዶ ኸውን ምስኣ ኣተሓሒዘያ እሞ ከመያ ምትሓዝ ኣለዎ ዶ ድበለታ ኣብታ ቁጥሪ 6 ከዓ እታ ክትልወጥ ኢኻ ድበለሲ እታ ምልዋጥ እንታይ እያ ተንሕቶ ናባኹም ኣቦታት ኣበይ መርጌታ ናባኹም ቃል ህይወት የስማዓልና ምናልባት 4 ደቂቃን ጥራይ ተሪፈናና ዘለዋ እሞ ምስቲ ግዜና ክንከይድ ድሓን ቃለ ምዕዳን ቦታት ተሃቦሞ ብነጥቢ ሓዘን እሞ ኣምላኽ እንተፈቐዶ ንሕና እንተለና ክስታይ ከይንገብረን ምእንቲ ከይነብርህን ክንብል ካብቲ ግዜና ከይንሓልፍ እሺ ኣረይ ኣቦና እሞ ጸሎት ክንገብር ዶ ቦታት ኣቦናታ መስበቁ በእንተ ሰላም ግበርልና እሞ ተንኪው ኣቦና ብሰፊሑ ናይ ንስሓን ንዛዝየን ነጊሮምና ሕጂ እታ ንዛዝየ ጥቕልል ብዝበለት እንታይ እያ እንድሕር ኢልና ኣብ ቅድሚ ኣምላኽ ምእማን ማለት እዩ ሰብ ተግባርና ይርኦን እዩ ንሕና ድማ ናይ ሰብ ተግባራይ ንሪኦን ኢና እግዚኣብሔር ግን ኩሉ ይርኦ እዩ እግዚኣብሔር ስለ ዘይርአና ከነዘክሮ ስለ ዘይረአየና ክንነግሮ ስለ ዝረስዖ ድማ ከነዘክሮ ይኮነን ክንእመነሉ እምበር እግዚኣብሔር ኣብ ንኤርምያስ እንታይ ኢልዎ ድቅ ከለኻ ኣብ ማህፀን ኣዲኻ ከለኻሲ ፈለጥኩ እዩ ዝብል ግደፍ ኣብዚ ዓለም ተግባርና መዓልታዊስን እግዚኣብሔር ዝሕቦ የለን ግን ኑዛዝየ ማለት ምእማን ማለት እዩ ኣብ ቅድሚ ኣምላኽ ስለ ዘይረአየና ደይኮነስ እሱ ኩሉ ከም ዝፈልጦ እሱ ኩሉ ከም ዘሪአና ግን ንሕና ድማ ምእማን እሞ እዚ ህይወት ዝኽልወና እግዚኣብሔር ይሓግዘና ኣቦናት በእንተ ሰላም ኣብፅሕኩም ብጸሎት ዕፀውልና ኩልኩም እግዚአብሔር ዘመን አገልግሎትኩም ባርኽ ብሩኽ ጾም ግበረልና ከምቲ ሰንበት ዝሓበርናዮ ድማ ሐሙስ መድሃኒ ዓለም እዩ እቶም ግዜ ዘለና ምዝ ናይ ሱባኤ ናይ ጾም ዘለናዮ መፂና ቅዱስ ቁርባን ክንቀርብ ጾም ስለ ዝኾነ ፍርቂ መዓልቲ ቅዳሴ ግን ካብ ሰዓት 9 ጸሎቶ ነጊ ክንጅምር ኢና እሞ ናይ ሽዑ ሰባት ግበረልና ኣምላኽ راي مزازمن أباكم يبونا أنا خاطها بأنت سلام كبل كم تازعزكم إيش أباكم يبونا أنا دحنا أباكم تأبو خين الزارب لنديدا أبتم من قوة صلوت خين الزارب سين أباكم كم بحدش كل نزح رزق زي أبيه رب وقويتانا مدحنان إيسوس كروسوس من أنت سلام إذا حنتن لعلو خلو زخونتن قدس بيت كريستيان لمن علونا أبلع لحزبن مؤمنان بزح سلام كهب نخلو سلام سلطان زلو እግዚአብሔር አምላኽና እዩ ኦ ንኹሉ እትሕዝ እግዚአብሔር ንልምነካን ንማልደካን ኣሎና
او نغوس سلام سلام هبنا كل هبكانا اخامو او እግዚአብሔር አጥርየና ጸጋኻ ወናፍስሰልና ብዘይካኻ እንፈልጦ ባዕደ አምላኽ የብልናን ቅዱስ ስምካ ንሰምን ንጽውዕን አሎና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር ኣብዛ ዓለም እዚ ምንባርና እውን በሰላም ሓሉ ንመፍቀሪታ እግዚአብሔር ሃገርና ኤርትራን ንነብረላ ዘለና ምድሪ አሜሪካን እውን ብቅዱስ ስምካ ሰላም ሃበን ኣብ ምእታውናን መውፃእናን ንዘለዉ ጎራብትና እውን ብሰላም ሓልዎም ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚአብሔር ብምፍራሕ ብህያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም አሜን አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ነዚህ መንፈሳዊ ማዕድ እዚ ዝኸፈትካልና አምላክና ነመስግነካ። ካብዚ ጉባኤ እዚ ድማ ተጠቀምቲ ክንከውን ንስኻ ሓግዘና። ኣብ ጉባኤ ቅዱሳን ዘጸምብረና ብመንፈስ ዓብይ ድማ ናብ ሰማይ ዘጠምተና መገድኻ ዘትሕዘና ናብ ስነ ምግባር ድማ ዘብቃዓና ገርና ድማ እንጸድቀሉ ይግበረልና ጸለናዮ ጸሎት ድማ አምላክና ድለዩ ክትረኽቡ ለምኑ ክወሃበኩም ማዕፀኳ ክሓብሉ ክፈተልኩም ኢልካና ነዚ ቃል እዚ ተስፋ ገርና ኢና ክንጽውዕ ክንልመን ክንኩሕኩሕ ዝጸንሕና እሞ አምላክና ከም ቃልካ ግበረልና ሰሚዕኻ አምላክና መዓት አቁረልና ምሕረት አውርደልና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ድማ አጸብቀልና እዚ ጾም እዚ ድማ አምላክና ገጽካ መርአይ ይግበረልና ኣብ ቅድሚኻ ቅቡልን ስሙርን ጾም ግበረልና ብልምዲ ብባህሊ ዘይኮነስ بأمنات تملئنا بقدس منفسك تمرحنا خنصممو هيوات كنرخبلو استخارد عنا كنتي بنبي الجركا كدانكم ايكونن لبخم قددو زبلكانا كل حماق نجر قديدنا اندربيلو ሰናይ ነገር ድማ እናዓቁረሉ ጾምን ጸሎትን ሱባኤን ግበረልና ወዶቶ ሳይናኻ ብርሃነትን ሰአኻ ድማ ብድሓነ ሰላም ኣብጽሐና ብጸሎት ዘክሩና ዝበሉና ኣብ ሕማም ዘለው ኩሎም ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ ከም ሓደ ሰብ ገርካው ንኩሎም ክትፍውሶም ትኽእል ኢኻ እሞ ስለ ኩሎም ሕሙማት ልምነካ ስቃዮም ኣቅልል አሜን ባሮም ጸግን ሕማሞም ፈውስ ቁስሎም ዘንን አምላክና ውሽጦም ዝቆሰለ ድማ ቅዱስ መንፈስ ካልኢካ ውሽጦም ፈውስ እግዚአብሔር አምላክና ኣብ ሓዘን ዘለው ድማ አጻናናዓልና ዝዓረፉ መንግስት ኸውርሰልና ንሕና ኣየና ኢና ንበልዕ ኢልና ካብ ብዝሓ ዓይነት ዝተላዕለ ኣናይ ከም ንበልዕ ኢና ንጭነቕ እንታይ ክንበልዕ ኢና ኢሎም ቁራስ እንጀራ ደቀም በኽየሞም መንስዒ ኩባያ ማይ ድማ ጎረሮ መተርከስ ድሰኣኑ ብዙሓት ኣለዉ እሞ ንዓና ምስ ተረፉት ስለ ዝሃብካና እናኣመስገና ነቶም ዘይብሎም ክትበልና ድማ ኣምላኽና ንልምነካ ንሕና ደቀና ኣይንበልዕን ኢና እናበሉ ዝበኽዩ ቆልዑ ኢና ንዕቢ ዘለና ወገናትና ግና ዝብላዕ ስኢኖም ዝበኽዩ ደቆም ኣለዉ እሞ ኣምላኽና ኢድካ ኢድ በረኸት ዘርግሐሎም ኢድካ ኢድ በረኸት ዘርግሐሎም ኢድካ ኢድ በረኸት ዘርግሐሎም እዚ ኣብ ሃገርናን ኣብ ከባቢናን ወረኹናት ወይ ድማ ኩናት ዝዝንብ ዘሎ ድማ ኣምላኽና ይኣክል በለና ካብ ሕጂ ብኩናት ዝፈስስ ደም ዝቕዘፉ መንእሰይ
ዝጠፍአ ነፍሳት ኣይተሃበና ነቲ ደም ዘፍስስ ዲያብሎስ يأكل بلو يأكل بلو يأكل بلو يأكل لنا أبقول قول كندي عمت وصينا أي أخلن ناتكا يأكل زبلمو يأكل كتب لأملاخنا احنا نزبنا نوين بديلنا كاينامو كنت نهميا أنا نزبين بديلنا كاينامو بجا خاز بلكا نحنا نزبنا ندما كاب مرحت هيمانات كسع مرحت هاجر كاب عابق سعنا اشتي كاب سبعي كساب سبيتي كلنا بدلناكا كلنا حقنا هبناكا كلنا مسمع عبيناكا كلنا بمقدنا كيدنا إنامو كلنا دمان عخات خئل قديفنا كل خمزك ألنا زميرنا إنامو أملاخنا حجون ناتكا يأكل زبلمو يأكل بلنا أنا نزبنا نبدلنا كائنا ما يقرب لنا أنا نزبنا نبدلنا كائنا ما يقرب لنا أنا نزبنا نبدلنا كائنا ما يقرب لنا تولدنا بكنات زي كونس تولدو تماهيرهم عابيهم نعخان خبري نعبيت هاجر كونو إيجابير أملاخنا كل نجر نعخ حليفنا نهبك لنا برات كاب زبانهم وريدو مصحف تتسكمهم تمهارونا بتمرتم حرسايون مسارعو تسكمنا محرسو زوفر له غزيم صالنا اتي اصوار كم عنጨት ዝነደሉ غزيم صالنا املاخنا كله ክትገብሮ ትኽእሊ ኻ ድማስኻ كل لك كل تجبر كل تخئل املاخيኻ زولدنا يم كلهم باريكا قديسكا هبنا نعخا زخون غبرلنا اوفر زلو دحن يتولنا أما قشا زلو دحن ملسلنا الصوم زد ما بسلامة فتسينكا دكتور ساينا خبرانة تنسى خاب دحن سلامة بصحنا سلام وعيلكنا خانا مسكنكا سلام دم حضرنا بنادينا قدس رنجل مريم مالاد النت بنا ملاخت ترادع النت بنا نبياتنا هورياتنا صادقان سمايتاتنا صلوتايت فلينا كم تنهوريات زمهار كايم أب سمايات تنبر أبونا نبلنا نصوعك لنا سمكا يقدس نقصتها تمسا واركام طاب سماي كم دم أمدريخون علت مقبنا لو ما هبنا نان زودلنا دلمكم تحرقنا لهم دلنا نعوسانا ندقلنا كم كفاد حنا النمبر مفتنا يتأتونا نقصنا حيلين كبر نزل علمنات كإما أمين أوزت يا مريم ناي قدس جبريل منا سلامتا سلام لك الله حلنا غدن قليخي شقاخون دن قليخي ودي جابير تواد قويتا سراوي سلام لك الله نسخي كوانس برختيخي فركر سخون برخيو وملي تتسقى يا بهير مساخي وفي السيتي دسي بالكي فتياتنا سريلنا نفتو ودخي يسوس كريستوس مانتانا محرات لمن لنا امين سريات قبر لنا بنا يفتح ويسرق زينو مدهنين يسوس كريستوس ناي كهنات حلقة حداقة حتيات وهب صقا نبوتاتنا هواريا سلطان ذهبهم ابزبوتا زترخيبكم زلخم ابوتاتي كهنات حواتي دياقونات ناي كريستوس اقلقلتو صوبوتنا انستنا وداتنا والدن كاب حتياتكم فتوحات نصوحاتن كنو نمنقص السماء دلواتي كبرنن يقوركم من 10 تخلت تجزي زيو مهرنا كريستوس مهرنك زيو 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 مهرنك كريستوس وابوي كهنا بقدس صلوت كذكرني زحلف محرنا بزمص حلونا بعفن منفس قدوس بانت اجزتنا مريم مهارنا كريستوس مال 10 تغلطه بانت اجزتنا مريم كريستوس بانت اجزتنا مريم كريستوس بانت اجزتنا مريم مهارنا كريستوس بانت اجزتنا مريم كريستوس بانت اجزتنا مريم كريستوس بانت اجزتنا مريم مهارنا كريستوس بانت اجزتنا مريم مهارنا كريستوس بانت اجزتنا مريم كريستوس بانت اجزتنا مريم مهارنا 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 كريستوس وغزي يسوس كريستوس سراي هاتياتي وهاتيات كل حزبك فقرق زي أبيه ربو صقع حدا ودو قويتانان أملاخنان مدحنان يسوس كريستوس حبرة وهبتاتنا منفس قدوس مساخاتكم يخون سلام حدرو امين برخ ليتي راي كلكم اقلقلتكم يبارك املاخ امين جميرو زفت سمنا እግዚአብሔር አምላክ ክብርን ምስጋናን ንዑ ይኹኖ ወርኽ ላይ ትግበረልና امين قال هوت يسمع لنا برخ ليتي امين
علي ودي معنا لغاتكم أبوتاتنا دياقون صبغة تماهيرنا دحان حدورو برغليتي كلنا ቃል ህይወት የስማዕና አገልግሎትኩም ይባረክ ወክለይቲ برغليتي كبرلنا አሜን ዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሮክለይቲ አሜን ብሩክ ለይቲ